ደምን ጸጥ ይበሉ ለው መዓልቲ ጎይታ መንፈስካ ጥራይ ኣብዚ ቦታ ይኹን ዘነቃቅሕ ሃሌሉያ ልብ ዝኸፍት መንፈስ ሃሌሉያ ኢየሱስ አታልዑል ሃሌሉያ አታልዑል ንጉስ አልኻ ብለይቲ ድማ እምነትካ መውራይ አታልዑል ንጉ ምሕረትካ ብለይቲ ድማ ምሕረትካ መውራይ ክንደይ ጥዑም ክንደይ ሰናይ አታልዑል ብንጉስ አልኻ ብለይቲ ድማ እምነትካ መውራይ ክንደይ ጥዑም ክንደይ ሰናይ من يموك مخا بمحرات بزالي من يموك مخا بلوهات بفقر يسوس يلن كمخا يسوس يلن كمخا بمحرات يسوس أنجي هي سالخا هاليلويا بليت دم أمنتك يوري الله يسوس أنجي هي سالخان محرات كان يوري الله يسوس سلام محرتك أتالعول هاليلويا أنجي هي سهل خيوري الله يسوسي أنجي هي مسجانا خيوري الله يسوسي هاليلويا بمسجانا استفرحك أما أخل أشاح آلاف ملاغتي قدوس ندابل السجدلك تمسكن اسكسلة العرسم كبارخ الله هاليلويا نسمك مقناي كندي سنايو نتعب اسمك بعسرت أوتار بزلو بجنا مقناي كندي سنايو كندي تعدلتيو أبزبوتها دوي لنا عها كمسجن عها سمك خطوع كندي تعدي ليسوس يسوس تمسجن بعسرت ز أوتارو بجنا سلا محرتو أمسجن كوو سلا سهلو هاليلويا سلا فقر الله هاتون حلوون هاليلويا مسجنك الله يسوس هي ما مليسة تتقوع خوسم كابك أزيت زلوا بحاوي بك هاليلويا طلعتي زقرار سيفي سمكايو هاليلويا نسمكا بعسر تزا أوتارو بجنا يمسجن الله يودسك الله يسوس هاليلويا يسوع هاليلويا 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 من يموخ مخا بمحرات بسالي من يموخ مخا بلوهات بفقري مني موك مخا نهوتي زحالي الله مني موك مخا نهوتي زقاسي يسوس يلن كمخا يسوس يلن كمخا هاليلويا يسوس هاليلويا مني موك مخا بمحرات بزالي مني موك مخا بفقري بلوها مني موك مخا نهوتي زحالي الله مني موك مخا نهوتي زقاسي حق اني اقوسا انت اباقعو يزحلف هاليلويا انتاي امسقل زحلفك يسوس اتا قوسا حياواي قوسا نابز عرفلو ما يتمرحني يسوس من يخما خاني هوتي زقواسيا من يخما خاني هوتي زحالي الله من يخما خا بمحرت بسهلي بفقري بلوهات من يخما خا يسوس يلن كما خازبل أملاخ يلن كما خازبل فقار يلن
كما خازبل لواه يلن كما خازبل حياوي قواسا يلن يسوس سلازي دما أنجيه سالخا بليتي دما أمنتك يوري يسوس أنجيه محرتك بليتي دما هاليلويا عبيتك هاليلويا يسوس أنجيه بمسغانا نتي حيال سمكا بعصر تزاوتارو بغنا مسغن الله هاليلويا نغزي ابيهر زفانو امسغنو هاليلويا نغزي ابيهر سر غبرتات حيلو امسغنو እግዚአብሔር ስለ ምሕረቱ አመስግነው እግዚአብሔር ስለ ልዑላውነቱ አመስግነው እግዚአብሔር ስለ አምላክነቱ አመስግነው ሃሌሉያ እቲ ዝነብር ዘልዓለማዊ ሃሌሉያ ዝነበረን ዘሎን ዝነብር አልፋን ኦሜጋን ቀዳማይን ዳሕራይን ሃሌሉያ ቱማሪ ይገብር ሎም ድማ ይገብር ንዘልዓለም እንዳገበረ ሃሌሉያ በታልዕልቲ ኢዱ ሃሌሉያ ዘልዓለማዊ አምላክ ኢየሱስ هاليلويا يسوس نفسي أزيال العل تبلك الله نفسي نتحيال سمكات بارخ الله يسوس هاليلويا يسوس هاليلويا كندي تعوم سنايين نعخد موداس وريتا خا مملاس كندي سنايو هاليلويا يسوس ربايا ربانتو ربايا ربا كانتو محرتك أي بزيحنا هاليلويا حواتي أبزا بوتا زي أخنا هاللوك السوط رح يردئنا السوط رح يردئنا هاليلويا نسيت أنا زي أبزا دوم بالنا بقاليو هاليلويا بقاليو هاليلويا ما نمفتيو زنبرنا أبزا مدري يلان ما نمفتيو هاليلويا أبيت أب إرساب نيرو تزخون أبيت أب إرساب نيرو تزخون من محلوه يس من دوم بله محراتو قصرات زهلو من دوم بله هاليلويا تفقرو نتم عبيتهم طراي تزفكر نيرو نتم حيالاتهم طراي تزفكر نيرو انتايسك نايغزي ابير فريزه بلو نعين دخوم سب اباي كحدر فقيدو جن ابدخم تسب محدرو خقبر هاليلويا سي هاليلويا أباي أبدخم سب كحدر كمي كوينو لنا حواتي كمي اتلعل اتي ساماين مدرن زفات اتي بعل بزح محرت او اشتخاخ حدر اسك حسابه سي يسوس ريبا جنتنا مانا ديابوس هاليلويا أبي أبدخم سبك تحضر مفتاوكا بأي أملاخي كتبها زي حفركا سمكا يبارخ أرى سمكا يبارخ هاليلويا يس يسوسي هاليلويا يبارخك الله أبارخك الله بزنقه بز ساعة زي يسوس كما خيلن بلالله يسوس كما خيلن بمحرت بملوء بكله ملوء يسوس يلن كما هابز مدري سمكا جنون هاليلويا أبزلا مدري سمكا زجننا هاليلويا إلشاداي أملاخ كله تخيل أب كله تركب نفسي تبارك الله كم تحنا زبلته كأرناي كمناي جوباي لعلا بالكايلاتو لبي بقى حجوس هالو هاليلويا يسوسي هاليلويا لبي بقى حجوس هالو بحب لنا الله بقى يسوس أبو تمسكن يسوسي هاليلويا لو ما علتي إجابيري مسكن كاب مصحف قدس حانتي قال أب قولسي معرف سلسته فقد 10 تخلته بأرسي كم حريات أملاك قدسان فقرات كويكو محرت اللبي لو هات تحتنا عقلي تعجزت لبسو حد حدكم لا تتصاوركم اتي حدا ابتي حدا كسي انت لو يقريب لا تبعها حالو كم تكرسوس يقرز بللكم نسخاتكم ونقربلو قبل على ازي كلون فقري ما اصر فصامي عمو لبسوا سلام كريستوس كا ابلبكم يجزع
نزي بحد سجا تصويعهم إخم أمه ما صوتي يكون واو هاليلويا اسكن تسألي لو معلتي هاليلويا لو معلت اسكن تسألي حواتي هاليلويا كم حريات دك أملاخ كم تراسب ديكوناس كم حريات كم استحارنا نزي حدش كده عن كهنات كوينا خمس استحارنا سبعة كوينا نسألي لو معلتي العلي لون تايبل نتي أرجيت كاب عسرت مالتي نسخاتكم نتي أرجيت سب مس قبرك أنت إتكم كم تمثلي إتزفت أروجيركم نفلت أتزحدس حدش سب زلبسكم نحد حدكم عيت التحساسوي بالهاليلويا كريستوس كلون أب كلون إيوم بر أب أستر أون أيداون جزرتن زيت جزرن باربارن سكيتن باريان شوان يلن اسكي كم حريات قدسان فقرات كوينا بمحرات زلو لبي لومي اسكي لومي إذا تحساس بنا دليلو كم ترى سبات يكونان بقى كابر إسنا يكونان محرات نجب كابر إسنا يكونان نفكر هاليلويا جنا قدسان حريات سلازخونا منفسو سلازلنا اسكي نسأل حواتي لو معلتي هاليلويا بتزتلوت أسبنا بتزتلوت منفساوي سبنا هاليلويا بتي ناي منفس سبنا لو معلت سكبوس كانت تسألي هاليلويا تلوت منفس يزلك هاليلويا أبغى ما حدا رجيرو تلعل هاليلويا سقلك ترى سبا يكون كان حري قدوسني هاليلويا حري قدوسن ولدو هاليلويا نجزي أبير زتحاري زتفلي حزب أملاخ لومي كمينا خنملالس زلنا كم ترى سبدينا خنتحساسو كم ترى سبدينا خنقايم زلنا ولاس بقى محرت انده قبرنا كسنتر علونا بحد حونا محرت كومو بقى بخومو كم تمحرت تقبر لي كومو محرت تقبر أنا من سلازخونكو تمحيرا كله تفقيرا كله أرى يسوس لو معلتي إذا نجارز لو معلتي أدلي الله سكي دليو بقى دليو كم حري قدوس ولده هاليلويا كم حزب أملاخ كم استغيره بحدش سب استغيره سب بحدش سبنت بحدش ما الناس استغيره سب كم أخوي الناس كن نحسب نسألي له معلتي كم تي أبدأ جزلو نورمال زملاله سو تقيمتي تسألي نزفتهم زفتو نسألهم نسألوا ده يكونسي اسكي كم استلوت أسب كم حبك كم بورن إيجن كريستيان اسكي لو من نفسنا اسكي نسألي أبي علينا لو معلت اسكي نسألي لو معلتي أبي الله اسكي نبال هاليلويا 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 بأرسلوا دقيمة كم حرات أملاخ قدسونا نيلو فقرات كونكم محرات اللبي لو هات تحتنا عقل تعقست لبس واو سكي بقى زي لبسنا نقبرو سكي لو هات تحتنا عقلي فقري هاليلويا نحيرك منفس بيسوس كريستوس لما عالت أمنا وسوكفنا يغن هاليلويا كم حرات كم قدسونا هاليلويا هاليلويا ترى سبا يكون أنا بسكبل لما عندي ترى سبا يكون إذا أن طبق أي ملك عين هاليلويا تحتنا لوحات فقري لبس واني له هاليلويا لبس اسكن لبسن لو ما عندي اسكن لبسه نزل لبس نزي ناي كبر اللبس اسكن لبسه دخوم سلا زخون كاكو يكون كان محرت تقبر سلا تردأك نجر سلا زلوي ترد أننا نجر سلا زولو إنا محرز نجبر ترد أننا نجر سلا زولو إنا تحت نبل بزح نمك حلو نجر كهلو يخيليو بزح زمك حنا بزح ألنا نبلو نجر كهلو يخيليو السجن بك بحنتي بلينك أوف آيس دبتن نجري بك نتي كبر نجر نمرز الله معلتي نتي كبر نجر نحس نزي ناي زي أبيهر كم حريات كم قدوسان هاليلويا نتحسنا نلبسه نفقر نلبسه هاليلويا نغرم بال نلبسه هاليلويا بليز بقى
بليس حواتي لو معلتي تصلي الله كاب رأسي جميرة هاليلويا لو معلتي تحتنا خلبس لدلي الله بك يسوس بك أزي كسادي لعل زبلو منفس نتحتي ودقبل الله بك لعل زبل تلو بك أسي ودقبل الله كتحت دلي الله فأرها خلبس دلي الله تحتنا خلون دلي الله بيسوس كريستوس بيسوس كريستوس كم تنسخة زتحتك أملاك كنسخة أمريت متيخة هاليلويا توف تباهي لك تتعرفك عرقانك وتيخة من انت يسوس إذا كم من زعير عيوني جبلك على أملاك كنسو كم سبب زمدرك واررسي كم من زعير عيون حديك سماي حديك مدري تسغيرو من انتاي متيت ساتيو تأميو عريقو دخيو ما انتهي نعي كبل أنا تحت كبل ما أنتي أنا لو هات كلون ما أنتي أنا كاب على ما وين فليز بالكوس خوي ما أنتي كساعة معس the same lifestyle كساعة معس حواتي كساعة معس كنقيم كساعة معس كنعبه كساعة معس قطر ترن دابلنا كنحلف كساعة معسينا كساعة معسيو اندي حتى قويتا كساعة معسينا بك نشتي فلت بزبلنا بك خصادنا نلعل نشتي باولوس اكو 3 ربعنا يز مصحف زصحيف خلو نشتي يدفلت مقال يلو بك مقال نحنا اكو اندا ጨለፍنا ناي باولوس ትምርት زي ودانا يس نسوس نشتي مقال يدفلت يلو من ما ينفلطنا نحنا بأونت يسوس قويتا اي مخانو مفلقنا طري عاب نغير فلطات زسنافحكا تلخلو معلتي ينفسلو معلتي ينفس بلا الله بيسوس كريستوس منفعت زبل بيسوس كريستوس أرى بقيتو بيسوس كريستوس بيسوس كريستوس منو معلتي نتحتنا نفقري لبسنا الله صبق كداني يقبرنا الله يسوس أمناتين قبل الله من مي بالليل اتزلن نسخات رحيخة تزلخان نسخات رحيخة انت فلتكو ولا من ما يكون بك بفلت بأمرون السخايت بتصحنيخة هاليلويا بسقان دمن ايتمرمرني خا يسوس እግዚአብሔር ዘይረድኦ ሰብ ኣብዚ ቦታ ኣይክህሉ ኣይክእልን እዩ ስለዝረድአና ጥራሒና ሃሌሉያ ነፊዕና ካብ ሰብ ሓሊፍና በቃ ዝሓለፈ ኣልዩና ይኮነን ኣቱም ሰባት ሓሪና ኢና ኣቱም ሰባት ሓሪውና እዩ እሱ ቅዱሳት ቅዱስ ወለዶ ክንኮን ህዝቢ ክንኮኖ ናይ ሓዲስ ኪዳን ካህናት ክንኮኖ ሓሪውና እዩ ዳስ ዋይ ኣብዚ ለለና ዳስ ዋይ ኣብዚ ክቡር ቦታ ዘለና ብዙሕ ቦታ ክንከዶ ንኽእል ቦታ ኣሎ كن أبز بوتا خنهلو قويتا رديونا أمين كابر إسو زحيل كابر إسو زنافع سبيل منفس قدوس تزير ديكا أبز كترلو أي تخيلنيها بقيتا بيسوس كريستوس ألومي بك نتحتلنا نفقرين لوهات نيقرا مبال قويتا يخدنا الله الأبسان الله يسوس الأبسان الله كم بحساب استلوت أسب كم حري سب كم زتمرت أسب كم نحدش كيدان كهان سب يسوس لو ما عل تسألي الله إذا أمنو سوكفنا يغون هاليلويا أمنو سوكفنا يغون هاليلويا كم حبرت قويتا كم ولك أسب قويتان إذا إن لبسنا الله يخدنا الله قويتا يسوس يتصلخ له معلتي أبزو بوتا زي لبسنا كوخونا تصلخو زن كبرات نجر هاليلويا أمنت فقري يقرا مبال يسوس الأبصلخو I'm nothing بقى I'm somebody بقى بأخا استلعله كبأخا استلعله ترى سبا يكونكم
ترى لايف لومي بقى يبقى بلالله هاليلويا تسيري يا بقلصمك تسيري يا موكوبك لومي كون بقى تمالي مسكري نعي حلوفي مسكري سخا سلازرد اخان يسوس تزيت رد اني بي محله تزيت رد نسخا ابي محله نسخا كم سبت تتصباصب ابي محله بؤنت محرت املاح قصره تزهلو ابي محلنا وي يسوس ناي سب حطات اب غنبارو تزحف منم كاب غزي موصل بمحرت تزي شفنكا كاب غزاخا تنكسيل كاي موصخان تنكسيلنا اي موصانان زر لاغب زت منم بقى ازي زبحال نغزي ابير زسحب منم نجر يبلكان محرت املاح يدوابيلكان ابيت انت زصباصب وريدو ابيت انت زصباصب وريدو كنا نسو نفردي اي قلطفنيو بعل ملؤ محرت بعل بزح سالي نእከይ ተጣዓሲ يسوس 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 هاليلويا من موصخ بيتو من موصخ باف دغيو هاليلويا انت زصحفلنا بزغصنا هاليلويا هاليلويا nobody ولا حدا سباي موصن كاب غزو ولا حدا سب ابزي دو كبل انا ابزي دو كبل مخالي محرت املاح محرتي ما ما يكون انا تماحيره تفقيره تحسيب ابو يس تمسكن يسوس صنعوا جنبي زخونه سم هاليلويا كما اوزبل املاح يله هاليلويا يسوس نزل عالم ايكر كبنيو كم املاح يزبله ايكر كبنيو نزل عالم ايكر كبنيو كم املاح يزبله ايكر كبنيو يلني بحقي ايكر كبني بملؤ بمحرت بسالي كم املاح يزبله يلن نزل عالم ايركبنيو نزل عالم يلن بك كم املاح نازبله املاح حقي املاح حقي هاليلويا نزل عالم ايكر كبنيو كم املاح يزبله ايكر كبنيو نزل عالم ايكر كبنيو كم املاح يزبله ايكر كبن يسوس يلن كما بمحرت يلن كما بفقري يلن كما بيلن بك متحزكوا زي بالله بفصوم نعخا زبهك كتفكرن زدرخ منم زي بالله كنسي بخوم وبصقا تفقيره باخا تحاسيب سب كوينه دوي للومي ابز سمكا خصوع كبرنا اخا يسوس كبرنا سمكا يسوس هاليلويا كبرنا سمكا يسوس تبارخ نفسي لعل تبلك الله نخبرك تسجد الله نتحيال سمكا ارى كبرنا عوهاب وسكي كبرنا زعملاخ زي كبرنا زعملاخ زي يقبوي سبز قبرنا كاب حامد كتبيا هاليلويا كاب حامد العلو سبز قبر كالو مسيو ابزي كتهلو ابزي دويل كاسمو خصوع نسلا سمو ختملخ كندي كبر عجايو كندي كبر عجا حواتي كمي تفتينا كمي تحارينا ارى እግዚአብሔር ይመስገን ጎይታ نمسكنك كالنا نتحتنا نفقري كنلبسن نلوحات بمتحت كنا ملالة سلز الزخاخر كنا نمسكنك كلا سلزنا يلو معالتي جيزي زهاب كنا precious time كبر جيزي كبر عزة كبر بوتا تمسكن قويتا تبارخ كله بأخانا أخاني موت مسكن نبكى لنا كبري كبكى لنا وداسي هاليلويا أملخو آمين يسوس تبارخ نزل العالم قويتا أبز مودعتا زمن كم زلنا تفتروا ينقرون الله زيناتات ينقرون الله كله زارب الله كله
ጎይታ ከም ለባማት ኮይና ክንመላለስ ስለተረዳና ነመስግረካ ለና ከም ተን ለባማት ደናግል ጤናና መሊእና ኤክስትራ ዘይት ድማ ባክ አብ ሒዝና ጎይታ ክንጽባበየ ካሎም ክትረዳና ስለዝፈተኻ መስግነካ ለና እግዚአብሔር ሆይ ሰላም አውርድ በሐቂ እቲ ክትኮን ዘለው ክኾን ሕዋተይ ንሕና ደዋይ ነብሎኒና ግን ሞት ህፃናት ሞት አዴታት በቃ يبقى ብላለሁ እግዚአብሔር ወይ ዘክረና ኣብ ሚድል ኢስት ዝኾነሎ ነገር በቃ ጣልቃቱ በቃ ንስኻ ጣልቃቱ ጎይታ I know it's end of በቃ ናይ መወዳእታ ዘመን ከም ዘለና ክንነቅሕ ከም ዘለና ምልክታት እንኳን ተኾነ ግና ህፃውንቲ አዴታትና በቃ ሓሊፍና ድቦም ኣለና ዝጠመዩ ማይ ድጸምኡ ጎይታና በቃ ሓሊፍና ድቦም ኣብቲ ምድረ በዳ ኣብታ አጻመ ጎይታ ክትረድኦም ንጸልይ ኣለና ጎይታ አምድርና ዝውረደሎ ልባ ጎይታ ውግ ሎሚ በኢየሱስ ክርስቶስ መወዳእታ ክትገብረሉ ንጸልይ ኣለና ኣታ ሃገር ድማ ካውግ ዕረፈት ጽሑፍ እዩ ውግ ኣይኹን ሎሚ ዝሞት መንእሰይ ኣይሃሉ ትጉሂ ኣደ ኣይተሃሉ ዝጉሂ ኣቦ ኣይሃሉ ዝዝኽትሞ ውሉድ ኣይሃሉ በኢየሱስ ክርስቶስ ስም አምድርና ሰላም ይኹን ኣብ ኢትዮጵያ በኢየሱስ ክርስቶስ ስም ብጽሕና ኢድካ ትሕለፍ ولودنا من إسياتنا دم قويتا حلفنا على بخنا بكلنا قويتا نسخات تكملوا كي حللوا كي دخموا قويتا عالم كي توصلوا لومي أوش تأم كون كابك كتقوت صوم بك تحليهم أبيت كخنبر أو كشيبو أو خشم قلو أو بك نعات رايكونو نبين خات رايكونو لومي وفنا يوم حلفنا حبنا يوم دم يسوس جبرنا بقدمه أبجنبارو ما نم كيتن كفن بيسوس كريستوس رأسن برجر أيهون هاليلويا على قحتن برتلك قحت أيهون هاليلويا صلوتن برتصلوت أيهون عالم أيتوسدو ببلج لج أيتماركم يصلقوا مسحاتات مستمهرو سحتات مسمخرج علامات فتصوم تصل اتاكل الله بيسوس كريستوس بقى مولات كوينو بقى نتحتنا نفقري نخلو نتنات كازبل لبيسوم هاليلويا نأخا نبين خاطر يكون وفخو بيسوس كريستوس اتحالا هالت بالفقرخا نعالم تتصل بقى نحطات زفن في منفس عوش طعم يخون يبلالو بيسوس كريستوس بقى قبزنا كوا بحيل دريخو بقى كوطعم تنوانوم بقى ناي تمنيت قبزنا كي وصلهم لو معال تتصلي علىهم تمنيت قبزنا كي عبلو لهم لو معال تتصلهم لهم من اسياتو زيوم تأجا خاي كاردو بقى أبو نبين خاي هونو بقى كم تموسي سي أب دافور أن كوين ودفور أن كم زي كون أندا تردو أزعبي ما ننتهم فليتهم زي عالم زي أناتهم كم دي كونت بيتهم كم زي كونت أندا فلتو كعبي بفلتات بخمس زبالة فلتات كتبصهم تسألي الله እግዚአብሔር አቦ ክቡርን ሕሱርን ክፈላልዩ ጽልይ ኣለኹ ሓጢአትን ጽድቅን ክፈላልዩ ሎ ማዓልቲ ናይ ዲዘርንቲ መንፈስ ኣብ ልዕሊኦም ክትገብር ጽልይ ኣለኹ ኦ ኢየሱስ ጥዑም መንፈስ ነይሩ ብሓንሳብ ከምዚልና ምኸድና ግን ጊዜ ከይከይድ እግዚአብሔር ይባረኽኩም ስለቲ ዝነበረና ጊዜ ናይ ጸሎት ጊዜ ስምካ ይባረኽ ስለቲ ዝተረፈ ጊዜ ንስኻ በይንኻ ክበር ንስኻ በይንኻ ተዛረብ نسخة مهارنا عملوا خلنا وسدوا يعجج حاجة جبال أبزفانك كم تعمج أنا جنوه آمين ኢየሱስ ክርስቶስ ጎይታ እዩ
ኢየሱስ ክርስቶስ ትማልን ሎምን ዘለዓለም እሱ ሕያው እዩ ኢየሱስ ክርስቶስ ጎይታ እዩ ክብሩ ሁሉ ንእግዚአብሔር ይኹን ሃሌሉያ ንሱ ትማልን ሎምን ዘለዓለም ሕያው እዩ አሜን ሃሌሉያ ኢየሱስ ክርስቶስ ኣብ ማእኸልና ኣሎ ኣሕዋተይ አሜን ሃሌሉያ መንፈስ ቅዱስ ኣብ ማእኸልና ህዝቢ ኣምላኽ ሃሌሉያ ጓዕዶ ናይ ዝጎይታ ኾና ሃሌሉያ ጓዕዶ ናይ ሰማይን ምድርን ፈጠረ ጎይታ ኾና ሃሌሉያ ራፖሽ ኤሌቤጋን ቶሎቦስ ኤሌቤጋን ንኽብሪ ኣምላኽ ኣሕዋተይ ሃሌሉያ እቶም ንኽእል ካብ ዘለና ደው ኢልና ንጎይታ ክንባርኾ ኢና ሃሌሉያ ራቦሽ ኤሌቤጋን ታላቦሽ ኤሌቤጋን እግዚአብሔር ተባረኽ ኣብ ማእከል ህዝብኻ ትሓድር ትነብር እግዚአብሔር ሽምካ ንባርኾ ኣለና እግዚአብሔር ሽምካ ይባረኽ ጎይታ ተመስገን ንብለካ ኣለና ሃሌሉያ ናይዛ መዓልት ሰብሰብ ዝገበርካና እግዚአብሔር ንባርኸካ ኣለና ሃሌሉያ እግዚአብሔር ኣይበ ሓይልናን ኣይበ ክእለትናን እግዚአብሔር ፈትዩ ዘንበረና ሰብ የለን እግዚአብሔር ጸላኢና ከኣሞ እግዚአብሔር ሃሌሉያ ንስኻ ግን እግዚአብሔር ሃሌሉያ ክብሪ ሁሉ ንዓኻ ይኹን እግዚአብሔር ሃሌሉያ ክብሪ ክትወስድ እስኻ ብቑዕ ኢኻ ንብለካ ኣለና ሃሌሉያ ካብ ማእከልና እግዚአብሔር ካብ መንጎ ህዝቢ እግዚአብሔር ንስኻ ኣምልኾ ክትወስድ ይግባኣካ እግዚአብሔር ራፖሽ ኤሌቤጋንታ ላቦሽ ኤሌቤጋንታ እግዚአብሔር ሃሌሉያ ስለዚ ኸዓ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ሁሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ብኽብሪ እግዚአብሔር ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ እሞ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ሃቦ ሃሌሉያ ካብ ኩሉ ስም ዝኸበረ አሜን ካብ ኩሉ ስም በቃ ሃሌሉያ መን ከማና ዝብል ሃሌሉያ ንሱ ጎይታ ጎይቶት አሜን ሃሌሉያ ድለይ ዝገብር ኣብ ሰማይ ዝተቐመጠ ኣምላኽ ሃሌሉያ ሰማይ ዝፋኑ ሃሌሉያ ምድሪ ድማ መርገጽ እግሩ ዝኾነት ጎይታ ሃሌሉያ ናትካ ብምዃንና ንሕጎስ ኣለና ጎይታ ሃሌሉያ ዝተሓጎሰተሎስ ድምቕ ዝበለ ዕልልታ ጣዕዒት ድምቕ ዝበለ ሃሌሉያ ናብ ዙፋን ዝቐርብ ሃሌሉያ ናብ መቕደስ ዝኣቱ እንደገና ካብዚ ንላዕሊ ሃሌሉያ ካብዚ ንላዕሊ ናብ መቕደስ ዝኣቱ ሃሌሉያ ራፖሼ ካታላባሲ ያላባጋንታ ካብዚ ንላዕሊ ህዝቢ ኣምላኽ ካብዚ ንላዕሊ ሃሌሉያ نعي هوته
ዘምልኽ ንዓኻየ ዝሰግድ ንዓኻየ ዘምልኽ ንዓኻየ ዝሰግድ ዕቤትካ እናርኢኹ ሓይልኻ እናርኢኹ ግርማኻ ዕቤትካ እናርኢኹ ሓይልኻ እናርኢኹ ስልጣንካ እናርኢኹ ንዓኻየ ዘምልኽ ንዓኻየ ዝሰግድ ንዓኻየ ዘምልኽ ንዓኻየ ዝሰግድ ዕቤትካ እናርኢኹ ሓይልኻ እናርኢኹ ግርማኻ እናርኢኹ ዕቤትካ እናርኢኹ ሓይልኻ እናርኢኹ ስልጣንካ ጽውዕ ውዒለዮ ጽውዕ ተሓደርኩስ ዘይመልወስም ኢየሱስ ጽውዕ ውዒለዮ ጽውዕ ተሓደርኩስ ዘይመልወስም ኢየሱስ ዘይጠግቦስም ውዒለዮ ጽውዕ ተሓደርኩስ ዘይመልወስም ኢየሱስ ዘይጠግቦስም ካብ ኣፈይ ኣይፈልዮን የስብካ እመሊሰ ኢየሱስ እብለካ ካብ ኣፈይ ኣይፈልዮን የስብካ እመሊሰ ኢየሱስ እብለካ ኣይፈልዮን የስብካ እመሊሰ ኢየሱስ እብለካ ካብ ኣፈይ ኣይፈልዮን የስብካ ደጋጊመ ኢየሱስ ይብለካ ካብ ኣፈይ ኣይፈልዮን የስብካ እመሊሰ ኢየሱስ ይብለካ ካብ ኣፈይ ኣይፈልዮን የስብካ ደጋጊመ ኢየሱስ ይብለካ ካብ ኣፈይ ኣይፈልዮን የስብካ እመሊሰ ኢየሱስ ይብለካ ካብ ኣፈይ ኣይፈልዮን የስብካ ደጋጊመ ኢየሱስ ይብለካ ኣታ ክንደይ ዘገርም ስምዩ ዘሎካ ኣየ ክንደይ ዘደንቕ ስምዩ ዘሎካ ኣታ ክንደይ መስተንክር ስምዩ ዘሎካ ፍጹም ዘይጽገብ ጸዊዕካዮ ደጋጊምካ ኣታ ክንደይ ዘገርም ስምዩ ዘሎካ ኣየ ክንደይ መስተንክር ስምዩ ዘሎካ ኣታ ክንደይ ዘደንቕ ስምዩ ዘሎካ ፍጹም ዘይጽገብ
ኢሳያስ ሕጅግናታ ያዕቆብ እትዝፈጠረካ እታ እስራኤል ድማ እትዝደኮነካ እግዚአብሔር ከምዚ ይብል ተበጀካ እየሞ ኣይትፍራሕ ብስምካ ጸዋዕኩኻ ምስኻ ናተይ ኢኻ ብማየት ምስ ትሓልፍ ምስኻ ክኸውን እየ ኣሜን ብማየት ምስ ትሓልፍ ምስኻ ክኸውን እየ ብውሒዝ ምስ ትሳገር ኣይከጥሕለካን እየ ብሓዊ ምስ ትኸይድ ኣይክትነድድን ኢኻ ሃልሃልታ እውን ኣይክምኾካን እየ ኣሜን ሃሌሉያ ህዝቢ ኣምላኽ ሃሌሉያ ብርድኢት ክነምልኾ ኢና ነዚ ኣምላኽ እዛ ሃሌሉያ ሃሌሉያ ብማየት ምስ ክትሓልፍ ኣይከጥሕለካን እየ ዝበለ ጎይታ ሃሌሉያ ማለትና ኮይኑ ሃሌሉያ ክንእውጅ ኢና ኣሜን ንሱ ካብ ዓመት ካብ ዘመናት ናብ ዘመናት ጸኒዑ ዝነብር እግዚአብሔር ሃሌሉያ ንሱ እሙን ኣሜን ሽምካ ይባረኽ ክንብሎ ኢና ኣሜን ሃሌሉያ ጎደልኩን ካብቲ ሰናይ ኢትካ ኣላ ኩሉ ግዜ ምሳይ ጎደለኒ እናምላካ እተኣምር ተምረኒ ኣለኻ ምስክርካ ጌርካኒ ኣለኻ ናይ ተኣምራት ኣምላኽ እግዚአብሔር ንዓይ ብትኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ኣይጎደልኩን ካብቲ ሰናይ ኢትካ ኣላ ኩሉ ግዜ ምሳይ ዝጎደለኒ እናመላካ ብተኣምር ተምረኒ ኣለኻ ምስክርካ ጌርካኒ ኣለኻ ናይ ተኣምራት ኣምላኽ እግዚአብሔር ንዓይ ብትኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ
بجيزة تميت الناس كبكة معتو أسرازي سبابيكا حنكر كاني أتحكن اللوخة لزمت وين تنكرتي أباها بجيزة وكر وشتي سلامكا بجيزة تميت الناس كبكة معتو أسرازي سبابيكا حنكر كاني أتحكن اللوخة لزمت وين تنكرتي أباها ናይ ተኣምራት ኣምላኽ እግዚአብሔር ንዓይ ትኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ በጊዜ ውግር ውሽጠይ ሰላምካ በጊዜ ጥሜት እናት ገብካ ማዕቶ ኣስራዚ ሰባቢርካ ሓንጊርካኒ ኣትካኒ ኣለኻ ንዝመጽውን ትምክህተይ ኣባኻ ናይ ተኣምራት ኣምላኽ እግዚአብሔር ንዓይ ብትኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ፈረስ ፈረሰኛ ኣብ ባሕሪ ኣጥሒልካ በእምሮ ሰባት ዘይከኣል ጌርካ ንምርት ህዝብኻ ብኽብሪ ኣስኪርካ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ ተኣምረኛ ኢኻ ፈረስ ፈረሰኛ ኣብ ባሕሪ ኣጥሒልካ በእምሮ ሰባት ዘይከኣል ጌርካ ንምርት ህዝብኻ ብኽብሪ ኣስኪርካ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ እግዚአብሔር ተኣምረኛ ኢኻ
أملخك يسوس من بيسك عستمع إيريو طعمي من بار أنا من يسوس فأخذك أنا من يسوس فأخذك نسيكها كل نجر كجبر عيكلني كنت ويني يسوس خا شفت ما إيه عني ترفي تقع وبتصدقي جن تقبله عملكني جزئي كم منفسكا ستلعله رديكني تردي عبر غبار تعوتي حديثكني تحديث عبر غبار تعوتي بمدح علي تحوكس املخك يسوس مليسه عستمع إيريو طعمي من بار أنا من
يسوس بعها خبر أنا من يسوس الزيز نبرة سلخو نبرة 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 الزيز استنفسو سلخو سلز حلف كاليو بجا سلز موت كالي يسوس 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 أملخك قزعك يعبر يكا الله أملخك قزعك يعبر يكا الله أملخك قويتا قويتا كزعك يسوس أملخك قويتا كزعك يسوس أملخك قويتا كزعك يسوس هاليلويا رابو شاكاتي على باغانتا Thank you Jesus hallelujah Thank you መንፈስ ቅዱስ ስለዝ حلف ካለዩ በጃ ስለዝ ሞት ካለ ኢየሱስ ስለዝ حلف ካለዩ በጃ ስለዝ ሞት ካለ ኢየሱስ ስለዝ حلف ካለዩ በጃ ስለዝ ሞት ካለ ኢየሱስ أملخك قزعك عبيك الله أملخك قزعك يعبيك الله أملخك قويتا قزعك يسوع أملخك قويتا قويتا زحلف كاليو بجا سلز موت كالي يسوس سلز زحلف كاليو بجا سلز موت كالي يسوس سلز زحلف كاليو بجا سلز موت كالي يسوس سلز حلف كاليو بجا سلز موت كالي يسوس أملخك قزعك يعبيك الله أملخك قزعك يعبيك أملخك قويتا كزعك يسوع أملخك قويتا كزعك يسوع
ሃሌሉያ ጎይታ ንባረኸካ ለና ስለትና መስቀል ውዕለት ጎይታ ሃሌሉያ ብሞትካ ህይወት ዝሃብካና ጎይታ አቦ መርገም ኮይንካ ካብ መርገም ሕጊ ተሻጥከና ኢየሱስ ንባረኸካ ለና ሃሌሉያ ቃላትና አይገልጸካኒ ጎይታ ሃሌሉያ ቃላትና ይውሕደካ ጎይታ ሃሌሉያ ካብት ንግምተካ ንሓስበካ ንላዕልና እግዚአብሔር እንደገና ክንውስኸልካይና እግዚአብሔር ክንባረኸካይና ሃሌሉያ መመሊስና እግዚአብሔር ኣብ ዝፋንካ ዝዓቱ ዕልልታ ኣብ ዝፋንካ ዝዓቱ መስዋዕቲ ምስጋና ሃሌሉያ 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 Baganto, lebe baba sakato no mandala baganto say. لومي خمسكنك دوين الله لومي خمسكنك دوين الله نقراتي كيره لومي خمسكنك دوين الله لومي خمسكنك دوين الله لومي خمسكنك دوين الله كبابي كيره لومي خمسكنك دوين الله لومي خمسكنك دوين الله لومي خمسكنك دوين الله أم بلاس زي عمل እግዚአብሔር ዓብዩ ክብል ይኽዝምር ንስሙ ከመስግን ክብል ይኽዝምር ንስሙ ከመስግን ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ እግዚአብሔር ዓብዩ ክብል ይኽዝምር ንስሙ ከመስግን ክብል ይኽዝምር ንስሙ ከመስግን ኣነ ግና ክስውእ ምስጋና ኣነ ግና ክስውእ ምስጋና ኣነ ግና ክስውእ ምስጋና ኣነ ግና
የምስጋና የምስጋና ንፋስ ሰሚዐ ኣይኮንኩን ዘምልኽ ደበና ሪኤ ኣይኮንኩን ዘመስግን ንፋስ ሰሚዐ ኣይኮንኩን ዘመስግን ደበና ሪኤ ኣይኮንኩን ዘመስግን ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ እግዚአብሔር እኹል እዩ ከም ዘለዎ ሁሉ እግዚአብሔር ዓብዩ ክብል ክዝምር ንስሙ ክመስግን ክብል ክዝምር ንስሙ ክመስግን ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ እግዚአብሔር ዓብዩ ክብል ክዝምር ንስሙ ክመስግን ክብል ክዝምር ንስሙ ክመስግን ከም ዘለዎ ሁሉ ከም ዘለዎ ሁሉ ከም ዘለዎ ሁሉ ክብል ክዝምር ንስሙ ክመስግን ክብል ክዝምር ንስሙ ክመስግን ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ ከም ዘለዎ ሁሉ እግዚአብሔር ዓብዩ ከም ዘለዎ ሁሉ ኣምላኸይ እኹል እዩ ክብል ክዝምር ንስሙ ከመስግን ክብል ክዝምር ንስሙ ከመስግን ክብል ክዝምር ንስሙ ከመስግን ክብል ክዝምር ንስሙ ገና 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 እግዚአብሔር ገና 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 እግዚአብሔር ገና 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 ብምንታይ ክገልጾ ብምሕረትካ እነሆ ይዝምር ኣቅድሜኻ እንታይ ክብል እንታይ ክብል እንታይ ክብል እንታይ ክብል ኣምላኸይ እንታይ ክብል እንታይ ክብል የሱሰይ እንታይ ክብል ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝውሃብ ከይህበካ ትህብ እምበር ኣይትወሃብ ኢኻ ብምንታይ ክገልጾ እነሆ ይዝምር ብምንታይ ክገልጾ ከይበልኩኻ ንጉስ ኢኻ ዝውሃብ ከይህበካ ትህብ እምበር ኣይትወሃብ ኢኻ እነሆ ይዝምር ንምንታይ ክገልጾ ኣፍረትካ እነሆ ይዝምር ኣብ ቅድሜኻ ብምንታይ ክገልጾ ብምሕረትካ
عزيها عابيها مودادر تزيبلكا يسوس تفعل استخا حقك العنان زخلق نصغيها وتا عزيها عابيها مودادر تزيبلكا يسوس تفعل استخا حقك العنان زخلق نصغيها وتا عزيها عابيها مودادر تزيبلكا يسوس تفعل استخا حقك العنان زخلق نصغيها وتا أيو دسل نقوس ناينك استات يسوس وحدك هاغويتا هاليلويا ازي وحدك هاغويتا هاليلويا هاليلويا رابوش لبيغانتو روبوش لبيغانتا እግዚአብሔር አቦ ሃሌሉያ ንባረኸካ ለና ሃሌሉያ ኢየሱስ ሃሌሉያ ንባረኸካ ለና አማ አخلቶም 24 ሽማግለታት እግዚአብሔር ጎይታ ትውደስ ትባረኽ ኢየሱስ ንሕና ንባረኸካ ለና ንዕብየካ ለና እግዚአብሔር አባ ጎይታ ኢየሱስ መድኃኒዬ هاليلويا نحنا ونوسخ لنا هاليلويا عبت زلك نوسخ لك غويتا هاليلويا ندنقك لنا غويتا هاليلويا غويتا تمسكن هاليلويا كبرنا اخا قدوس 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 እግዚአብሔር هاليلويا قدوس يخ እግዚአብሔር هاليلويا ኢየሱስ غويታን እግዚአብሔር አቦ ዘአገብካ ኢየሱስይ هاليلويا ንባረኸካ ለና كبرن هبك حالنا قويتا هاليلويا نفتوك حالنا قويتا هاليلويا اتعبل علو خلو برخة مسكانا كبزبالك قدو الشمكا يبارخ نبلا لنا هاليلويا اتعبل علو خلو برخة مسكانا كبزبال الشمكا يبارخ نبلا لنا هاليلويا شمكا يبارخ اتعبل علي خلو برخة قويتا هاليلويا مسغانا كذبل الشمكا كبر الشمكا يبارخ نبلك علينا هاليلويا شمكا يبارخ يسوس نسخا مقدن حقن هيوتني خان بلك علينا هاليلويا قويتا هاليلويا بتزلاح كايا يسوس كريستوس ممان ازي انا يزال عالم هيوت يا مو قويتا هاليلويا مملسنا خنصقعك እግዚአብሔር አቦ هاليلويا نابها خنصقع قويتا مسغانا كبسبل كبر شمكا يبارخ اتي ابلع لي خلو برختن
مسكانا كبزبل كبر شمكا يبارخ نسخا ونسخا بينخا وبينخا اكزي أبيريغا سماي سمايات سراويت مدر فبركا نزخلو بهيوات تمرون تي أبلعلي خلو برغت مسكانا كبزبلة كبر شمكا يبارخ تي أبلعلي خلو برغت مسكانا كبزبلة كبر شمكا يبارخ لسخا እግዚአብሔርኻ ሰማይ ሰማያትን ሰራዊት ምድሪ ዝገበርካ እዚ ኩሉ ብህይወት እተንብሮ ንስኻ ኢኻ ሃሌሉያ ሓደ ክልተ ኢለ ስራሕ አምላኸይ ክጽብጽቦ ጀመርኩ ወዕለት አምላኸይ ክጽብጽቦ ጀመርኩ ገና ይወዳኩ ምስጋና ስራ አምላኸይ ክጽብጽቦ ጀመርኩ ወዕለት አምላኸይ ክጽብጽቦ ጀመርኩ ገና ይወዳኩ ምስጋና ልበይ አሜን ምስጋና ልበይ ኢየሱስ ክርስቶስ ጌታ አምላክን ይሁን። እግዚአብሔር አምላክ ተመስገነ ይሁን። ሃሌሉያ ክብርን አምላክ ይሁን። ባብ ሰላም ነበት እግዚአብሔር መጻፉ ወሊም ደም ኢየሱስ እግዚአብሔር ይመስገን። ሃሌሉያ ነዞም ደቅና መተን ከነ ጸበየም ማለት መተንባታ ድህሪም ሁን ገብረና እግዚአብሔር አምላክ ይመስገን። ሃሌሉያ ክብርን አምላክ ይሁን። ዳርጋ እና ዳሐርናስ ፈረን ወጸልና نحن ይመስለኒ ሰለሰ ሮል ሰምሕ ዘሞ ክብርን አምላክ ይሁን። እንኳኹም ቆነ ኢየሱስ ክርስቶስ ጌታና አምላክን ሃሌሉያ التفينا لو متان كنحلف هاليلويا كبرنا أملاك يكون اسكمرالنا هابكم وصوم እግዚአብሔር አምላክ ይመስገን ዘም ደቀነ ሃሌሉያ እግዚአብሔር ይመስገን እጅኻ ናይ ደቀና ጊዜ ስለዝኾነ ወሶም ኮይና አምላክ ቦም ዝብለና ድማ ሰሚዕና እግዚአብሔር አምላክ ይመስገን መዝሙር ዲ خزاربنا تبقال خزاربنا እግዚአብሔር ይመስገን ሃሌሉያ
Thank you, God, for giving us this wonderful day. Please help all the homeless. Thank you for giving us food and money so we can buy food. Please cover us in the body, Jesus' name, and I pray, amen. Kanti asama emedi ohura ela ejijano nomi habana bera bera hana kubo matera hali kebe aru nakma amen. Forgive cause God forgives you. I am who I am. I'm the child of God. Fight the good fight in the face. I got this. God belongs yesterday and today and forever. The Lord is my shepherd, I shall not want. God, did you do that? No? I can do all things. Through Christ. Give me strength. The Lord is my shepherd, I shall not be in want. He makes me lay down in green pastures. He leads me beside quiet waters. He restores my soul. He guides me of righteousness for his name's sake. Even though I walk to the valley of the shadow of death, I shall not fear no evil, for you are with me. Your rod and your staff comfort me. You prepare a table before me, my president and my enemies. You anoint my head with oil. My cup overflows. Surely goodness and love will follow me all the days of my life. I shall dwell in the house of the Lord forever. Psalms 23 verse 1, 2, 3, and 4, 5, 6. The Lord is my shepherd, I shall not want. He leads me to quiet waters. He leads me to the right path. Even though I walk through the
shadow of death, I shall not be afraid. So you are with me, your rod and your staff, they comfort me. He has prepared a table before me. My cup ran out of. Certainly his goodness and life will follow me all the days of my life, and I will live in the house of the Lord forever. The Lord is good to all, and his mercies is all over that he made. The God of my rock, in him, and the horn of my salvation, my high tower, my refuge, my Savior, thou savest me from violence. 2 Samuel 22, verse 3 and 4. I will wear the armor of God, so the sword of the Spirit, shield of faith, the helmet of salvation, and the chestplate of righteousness, and the belt of peace. When I walk through the shadow of death, I will not be afraid, because you comfort me, my Father, my friend, and your goodness and mercy comforts my whole body, and your rod and your staff comfort me. John 1:20,000. God is my shepherd, Psalm 23. I got enemies at every side. It ain't looking good, I ain't gonna lie. Arrows flying, devil's trying to make me think I'm going down this time. You might think that I'd be afraid, running scared with a shaking faith. But the God I know says it ain't over. The God I know is gonna make a way. Yeah, though I walk through the valley, I will have no fear.
Thank
እግዚአብሔር ይመስገን ክብርና አምላክ ይሁን እስከ ማለትና ኮይኑ እስከ እግዚአብሔር አምላክ ይመስገን ነዞም ደቅና ድማ ክንጽልየሎምና ክብርና አምላክ ይሁን ነዞም ናእሺ ዘለው ጽባሕ ድማ ዓበይቲ ዝኾኑ እግዚአብሔር ብጥበብ ብቁመት ብጸጋ ከዕብዮም እግዚአብሔር አምላክ ይመስገን ሃሌሉያ ክብርና አምላክ ይሁን ሃሌሉያ ከምቲ ሳሙኤል ድምፅ አምላክ መጀመሪያ የተለማመደን ነይሩ ዳሕራይ ግን አጽርዮ ናይ አምላክ ምዃኑ ዝተውዓል እግዚአብሔር አምላክ ይመስገን ድምፅ አምላክ ለልዮም ከዓቢ እግዚአብሔር አምላክ ይመስገን ካብታ ዓለም ትብሎ ካብቲ ሲስተም ዓለም ዝብሎ ኩሉ እግዚአብሔር አምላክ ይመስገን ጽርይ ዝበለና እግዚአብሔር ድምፅ ክሰምዑ ሃሌሉያ ቤት አምላክ ድማ ንአምላክ እንዳፈርሑ ንወለዶም ድማ እናተኣዘዙ ከዓብዩ ሃሌሉያ ክብርና አምላክ ይሁን ኢየሱስ ክርስቶስ ጎይታ እዩ እዞም ሕጂ ናእሺ ንሪኦም ዘለና ደቅና እግዚአብሔር ይመስገን ጽባሕ ዓብይ ነገር ከም ንሪኦም ንአምላክ ንኣምኖና ክብርና አምላክ ይሁን እግዚአብሔርና ሓንቲ ነብስካ ካብዚኦም ከይጠፍእ እግዚአብሔር አምላክ ይመስገን ሓንቲ ነብስካ እግዚአብሔር አምላክ ይመስገን ሃሌሉያ ሞት ሓንቲ ነብሲ ዘይፈቱ እግዚአብሔር ሃሌሉያ እግዚአብሔር አምላክና ብጎይታና መድሓይና ብኢየሱስ ክርስቶስ ስም ነመስግነካ ኣለና ስለዞም ዝሃብካና ደቅና ብኢየሱስ ክርስቶስ ስም ንባረኸካ እግዚአብሔር ብጥበብ ብቁመት ብጸጋ ቤት አምላክ ከዓቢ ድማ ንጽልይ ኣለና እግዚአብሔር ንአምላክ ዝፈርሑ ንወለዶም ድማ ዝእዘዙ ክኾኑ እግዚአብሔር ብጎይታ ብኢየሱስ ክርስቶስ ብኩሉ ብዘልዮም ዘበለ እግዚአብሔር ኣብ ቤትካ ከዓቢ ድማ ንጽልይ ኣለና ኣብ ትምህርቶም እግዚአብሔር ምስውዓል ክትቦም ኣብ ምእታኦም መምፅኦም ዝባ ካብ ክፍሉ ነገር ድማ ክስውሮም ካብ እከይ ዘበለ ክትሕልዎም እግዚአብሔር ኣብ ልዕሊ ኩሉ እግዚአብሔር አምላክ መስግኖም ዝመላለስዎ ዘበለ ኩሉ እግዚአብሔር ብጎይታ ብኢየሱስ ክርስቶስ ሓለዋሃ ምስኦም ክኸውን ይጽልይ ኣለኹም እግዚአብሔር ብጎይታ ብኢየሱስ ክርስቶስ ካብዞም ዝሃብካና ደቂ በኢየሱስ ክርስቶስም ሓንቲ ነብስካ ከይትጠፍእ እግዚአብሔር ሓለዋኻ ኣብ ልዕሊኦም ክበዝሕ ብኢየሱስ ክርስቶስ ስም ንጽልይ ኣለና ንዓና ንወለድ ድማ እግዚአብሔር ከመይ ገና ክንህበዮም ከም ንኽእል እግዚአብሔር መንፈሳዊ ጥበብ ዘበለ ክትመለና ይጽልይ ኣለኹም እግዚአብሔር መንፈሳዊ ዝተብዓል ዘበለ ክትበና ይጽልይ ኣለኹም እግዚአብሔር ጽባሕ እዚኣቶም እዞም ዝሃብካና ደቂ ዓብይ ነገር ስለ ንሪኦም ድማ ነመስግነካ እግዚአብሔር ብዙሓት ኢንጂነራት ፓስተራት እግዚአብሔር ጓሶት እግዚአብሔር ዘመርቲ እግዚአብሔር መራሕቲ ኮይኖም ስለ ንሪኦም ድማ ነመስግነካ ኣለና እግዚአብሔር ስለ ኩሉ ነገርካ ክብሪ ንዓኻ ይኹን ነዚኦም ትምህርት ሰላም ሓብትና ድማ ብኢየሱስ ክርስቶስ ብዘልያ ዘበለ ክትባርካ ይጽልይ ኣለኹም مساء زغلغلا እግዚአብሔር ናይሽ ደቅና ነባ ብጎይታ ኢየሱስ ክርስቶስም እግዚአብሔር ሁሉ ነገር ሓለዋ ከምሰን ክኾን ይጽልይ ኣለኹ ካብዚ ላዕሊ ጸጋ ከተንጀርብ ኢየሱስ ክርስቶስም ንጽልይ ኣለና ብጎይታ መድሓይና ኢየሱስ ክርስቶስም ክብሪ ሁሉ ንዓኸ ተቀይሎ አርያም ኣብ ስፍራኻ ይእቶ በኢየሱስ ክርስቶስም አሜን ሃሌሉያ ሃሌሉያ ክብርና አምላክ ይሁን ሪኩም መዶ አምላክናተይ መመሊሱ ሰናይ ዝገብረላ ንዛቤተይ ሪኩም መዶ አምላክናተይ መመሊሱ ሰናይ ዝገብረላ ንዛቤተይ ሪኩም መዶ አምላክናተይ መመሊሱ ሰናይ ዝገብረላ ንዛቤተይ ናይ መወዳእታ ይኮነን ተጀሚርዮ ዘሎ እቲ አምላክ ሰማይ ንዓይ ዝገበሩ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ሃሌሉያ ሪኩም መዶ አምላክናተይ መመሊሱ ሰናይ ዝገብረላ ንዛቤተይ ሪኩም መዶ አምላክናተይ
مملسو سناي زقبرلا زابيتي ناي مودعتا يكونن تجمر يوزلو اتي أملاخ سماي أباي زمدبوم كاب كبرين أب كبرين الناس سقاقر ينبرني ألو أود هاللويا زيابر يمسكن هاللويا تيابانا جمورو كسا مودعتا دما خبصحي آمين دو تايدا وحيدكم وز آمين زيابر يمسكن هاللويا تياب نفسو كفنا جمورو እግዚአብሔር ክሳብ መወዳእታ ድማ ከብጽሕ እዩ ምክንያቱ አምላኽና እሙን አምላኽ ስለ ዝኾነ አጀሚሩ ዝገድፍ አምላኽ ይኮነን ሰብ ጀሚሩ ይገድፈካ እዩ እግዚአብሔር ግን አጀሚሩ ክሳብ መወዳእታ ዘብጽሕ አምላኽ ክብርና አምላኽ ይሁን ኢየሱስ ክርስቶስ ጎይታና አምላኽ ነው እንኳን በሰላም ናብ ቤት እግዚአብሔር መጻኩም እግዚአብሔር አምላኽ ይመስገን እቲ ሰምናው መደባትና ከም ዘለዎ እዩ ዘሎ ረቡዕ ከም ትልሙድ ማለት እዩ ሰዓት ክንደይ ይጅምር ساعة شدي شنفرق أنا مشيت مالتي سنبت كذا ساعات كندي عصرت حالي يكون مالتي تما عصرت حالي تما زلهم عصرت حالي يكون ساعة لازم ساعات كندي ساعات عصرت يا جزابر الله مسكن قال دم جزابر الله مسكن ناي كونفرنس جزيه كذا خبركم ناي مزمران استدلال وتمرتي مع سيد الله حمص ساعات عصرت مالتي حامو ساعات عصرته سنبتك من ساروري مالتي قدام كا ساعات عصرته مالتي سلازي كل anybody يكون انترست لو نكل خفتي مالتي سلازي اي ثينك كتمصو يتابعكم مالتي زي ابراهيم رحمه بس بزح كنت قبلوا زغبانا سب سلازخوني كل سم يتقم دي كن كابنا ابوكا بزح بيت املاخ نوح عمز غبرو منغو حركبو نعم እግዚአብሔር محرتي سلازي نقولهم هذه كفوتي مارس يا برام لهم مسكين أنا كزمرة يكلني أنا عايز أي ملكة بحال يكون تلاقي لكم كتقول لهم كنت مسوي لكم مارس يا برام لهم مسكين تلزني تاني مزمران تمرت ساعات كندي أمارتي ساعات عصرته حمص دقنا خا قدام كات ساعات كندي السيم تايم ساعات عصرته مارتي أوكي تي كونفرنس دم ساعات كندي عربي ساعات شديش فرقان الجمر قدام كات ساعات شديش فرقان سنبت كا ساعات كندي ساعات عصرته I think فليز ولا تمرت خوان كم زخون كا رجزني جابر أملاهم بس كن سلازي سبات حسكم مسو ويك عدوم مالتي جابر أملاهم بس كن قال نربط متن بعت الله سلام بعلاقة بلو زيادة نس جابر أملاهم مسو مسألة الله أنا إشتكوا سلام أملاخنا أخو سوري كلت ما تنبحتي عن زلواني تحنتي أب مارش 29 نشتي دحر تشارش 30 مينيت جزء يخطبونا أخو مس نايم مهاران نايقولت زخنا كنزار عرب دلين مس بارنت دلين على ناس لزبلا مالتيو نقول السب زخنا حساب كيف سلزخل كوفوتيو قال أي بزح نويح جزء وصل 200 نيرنا بقدر يمسكن مهاران مس كلنا بزح دليتات كم زلون مسري أخو بقى مس ولد مو بحد خينا خنجبرو سلزبلنا بس خنجبرينا قال كأني أبزيا صومن دك أنا عرفت يوم زلوا سلزي تيا سبريم بريك كنت أكمل لا سلزلنا كلنا ما فلوت يو ببولك أنا خنا زورم دك أنا حسيبنا خمزلنا أبزخنا خنا وصام جدا مدب كله أنا يخيل يجن بحبر كون خلو تمالي أبتي باركين زنبرة حجوس أبلع اليوم أو وشت ننحل حدهم كراخو خلو فلوي زخونه ميموري أبرسهم زتر سلزي بزنا جرز تتابع ناس اسكب حنسمو حدا مع التأبزيان زلوا نا كونفرنس بزي خي كونت كلا كابسوني كسب حاموس زلوا لنا حاموس كو زخونه نا مزمران الله بلالو فتوي سلزي أبزيان كابسوني سولس ربع بحنسب دك أنا خنوت حنت معلتي sacrifice جيرنا I know بزح واقع خفلكم يخيلي جن ندك أنا زي كون نجرس ولا حنت خسيسي يلا كندم تاك حجوس يوم بحنسب كنت خلص لذي ماونتين شارلز سام بحنسب حزني يمكن كيد حاسبنا لنا وولدو ددق حزو مالتيو أبزي إن سلسة معلتي أبتا ناي قلعت ناي فايبر فوت جبورو زبز حسب زوت عمو ديسايد كنجبر سلز دلنا فوت جبوري لنا تكست جيرنا يلنا سلز خساي جبورنا تحاورنا زي خساي كلكم دلو قويتاي باركم مالتيو تانايس كابزي كونفرنس تحرسوا من زلاجن دحر ناي تشرش بروجرام
ሚቲን አላትና ጀስት 30 ሚኒት ገለጥ ረح تكون ጎይታ ይባርኩ ጌታ ይባርክ ሰላም ሀብትና ጀረሳኹን ዘለኹ አዲስ ዝመጻኹም ማለት እዩ ገሊኹም ዝነበርኩም ከምዚ ቀደም ስግሬዳ ሀብትና እግዚአብሔር አምላክ ከዓብ ሰላም መጻኺ እግዚአብሔር ይመስገን ሄለን ሰላም በትውሊ ከዓብ ሄለን ከዓብ ሰላም መጻኺ እኔ ስለዝፈልጣ ማለት እግዚአብሔር አምላክ ይመስገን ሃሌሉያ እግዚአብሔር አምላክ ይመስገን ካብዞም ናይ ኩናማ አሕዋትና እዩ ማለት እግዚአብሔር አምላክ ይመስገን ክብርን አምላክ ይኹን ስለዚህ ኩሉ ግዜ ኣብ ደገና ክፍቲ ማለት ኩሉ ግዜ ትመጽእ እግዚአብሔር አምላክ ይመስገን ከዓብ ሰላም መጻኹም ድሕሪና ግዜ ነዊሕ ግዜ ጠፊኹም ነበርክን ከ ክብርን ለአምላክ ይኹን እግዚአብሔር ይመስገን ካልእ ለዲ ሓድሽ ዘርያ ዘለኹ ማለት እዩ እግዚአብሔር ይመስገን ክብርን አምላክ ይኹን ስለዚህ ከምቲ ዝነገርናኩም ደግምና ከዓ ንዛኸረኩም ማለት እዩ ስለዚህ መጽና ዘሎ ፓስተር ጎይታኦም እዩ ማለት እዩ ጎይታኦም ገብረናስ ናይ ዲሲ ምናልባት መን ዝመጽኡ ከዓ ኣይትብሉ ሓድስ ዝነበርኩም ቅድሚ ሕጂ ማለት እግዚአብሔር አምላክ ይመስገን ክብርን አምላክ ይኹን ስለዚህ ሕጂ ናብ መባን 10 ንክንሐልፍ እግዚአብሔር አምላክ ይመስገን ዘይ ሓብትና ናብ ክትመጽያና ስለዚህ መባን 10 ድማ ትና አምላክ ሒዝና ኢልና ዝመጻና ቀርዲብና ሰንሕና እግዚአብሔር ይመስገን بعدين تصل እግዚአብሔር አምላክና ነመስግነካ ስለ ሁሉ ምሕረትካ ስለ ሁሉ ጸጋኻ ተመስገን ኩሉ በኩሉ እግዚአብሔር አቦ ዝባረክካና ክብር ንዓኻ ይኹን እግዚአብሔር አምላክ ይብስኒ ሕጂ ድማ በቲ ዝባረክካና እግዚአብሔር አምላክ ይቤትካ ዝኸውን ሒዝና መጽና መጎይታ ስኻ ክትባርኹ እግዚአብሔር አቦ ነፍስ ወከፍ ሰብ ካብቲ ዘለዎም ላዕለ ክትባርኹም ጎይታ ንጽሊ እግዚአብሔር አምላክ ንዘይብሎም ድማ ስኻ ደጌታት ክትከፍተሉ ክትባርኹም ስም ኢየሱስ አሜን እግዚአብሔር ይመስገን ምናልባት ሓኒቀ መጽ ያለኹም ማለት ሄኖክ ስለዚህ ያለ ቃል አምላክ ዝካፈል አነ ይኮንኩን እግዚአብሔር አምላክ ይመስገን ክብርን አምላክ ይኹን ሓውና አማን ይካፈል ቃል አምላክ እግዚአብሔር አምላክ ይመስገን ስለዚህ ኩሉ ግዜ ተንተራኸም ዛገረ መጽስ ቃል አምላክ ዝካፈል ከም ዘይኮንኩ በሕጂ ፈብለልኩም ኢለ ማለት እግዚአብሔር አምላክ ስለዚህ አማን ሓውና ኮይና እቲ አምላክ ንዕዘበሉ ድማ ኣብዚ መጽኹም ሰሰ እግዚአብሔር አምላክ ይመስገን ክብርን አምላክ ይኹን ስለዚህ መድረክ መንፈስ ቅዱስ እዩ دقيما انكو دحان مصاكم كبلكم فتو كبرنا املاك يخون እግዚአብሔር አምላክና ሰናይ ጥዑም ናብራና ሁሉ እሱ ስለዘለ ይጥዕሙ ደል ጎይታ ይባረክ ታይልና ኢና ዘሚርና ነርና እዚ ሕጂ ዝነብሮ ዘለኹ ናብራ እዚ ዘስተንፍሶ ዘለኹ ንፋስ ትንፋስ ኢየሱስ ክርስቶስ በዓሉ ስለዝሓለፈልይ በጃ ስለዝኾነልይ ኣብቲ መስቀል መን ክኸይድ ነርዎ ኣነ ንስኹምን እሱ ግን ስለና ስለዝሓለፈ ክብርን አምላክ ይሁን
يسوس تعمي وده يسوس تعمي برجز قويتا خمز حالفلنا كنا أمن معلتاوي ننفسنا خنا ذكرى سلازدلي إجابير أملا أبز بوتا خنأكب فقادو زخونا إجابير تمسجنا يخون دايب لنا مصحف قدوس برجز أمنت انتهالياتكم سي نرسخهم فتشوا مالتهم نرسخهم مرمروا نمنتا يا خمزة بلنا كاب أمنت كين زنبل كاب أمنت كين زنبل نتيجة حننا يسوع كريستوس واقع خفيلو دم فسيسو زعد جنا قويتا كين رسعه عشش كين بلو خيني زنقو عسل زدلي برجز يسوع كملاسيو ودو قويتا كملاسيو نمنتا يدمتي تجي مخوس دنا إذا أمنت زيئة تسأل حنا دخون يلون كريستوس بعلو حنساب حتتنا رون رسو تترات إروي كونن قلنا إحنا خين التراتر أبو خنصنع زابير أملاك استمسجنا يكون حالف السمون حاولنا هينوك انتهي لنا نرو كبرنا أملاك يكون أبي يسوس نصنع زبلك علي مهيرنا نر ودو أبي يسوس نصنع نخنصنع جن انتهي يدلينا يلو تبعات يدلينا يسوس كريستوس قويتايو دحالف جزء كنياتو خفي أمه نقحو عزوتيركم دما تسأليو زبل منفس دلو تمرتي كم زمهاركم كذكركم دلي مساهم كاين خمس دما قالكم على تجابير عملاس تمسكن يكون دقي منعو خزاربو دلي يكون كن كل جزء خين رسعة تا أمنتنا مسانا خم دلا بقويتا خم زلنا يسوع كريستوس أباي كم دلو زمن الله قال كم زخونت زفلت الله أنت أبقالو ختصنع كله أبتهلاو النتوخ أتخلخو تذكر سلازخونه أقداس سلازخونه يخدق ما دلني يسوع كريستوس قويتايو إتقويت النتو جن كل جزينا نفسنا خنا ذكره زد ما أبقال أملاخ كنتصنع زقبر الناس سلازخونه أبتهلاو النتوخ نعتو مس منفس قدوس إهن مهن كنبل زعامنا زبله خلو بمنفس قدوس كم زتتأمكا رقص أنياك خونا له كتراتر يبلون كتراتر يبلون إجابير أملاخ سمسكن يخون هذا قال عم بيبنا نرنا تذكرون حركونكم أبي كم دلخ يا موني أبي إفسيون هذا الله مثلني فيليبي نخبر أملاخن مسجانون أتي بيسوع كريستوس زركب فرز أرك ملئكم كساعتها معلتي كريستوس معنك في زي بلوم نصوحان من تختكونوا أتي زحايش كتمرمرو يتفقرهم من بفلتاتن بمستوى عالن زبله كله أزيو نابزحك خير بلنا فقرهم بفلتاتن بمستوى عالن منتاي بفلتاتن بمستوى عالن نمن بفلتات قويتا يسوع كريستوس اتا فقري بيسوع كريستوس كم زتقلصت دغاغيمنا كنستنتنو يدلينا مالتي اتا فقري بقويتا يسوع كريستوس زتقلصت نا اغزابير فقري ابانا ختكون ابانا ختحدر نا اغزابير حسابي اغزابير فقري نا نبل ودو اتا فقرو زغلصلنا بحاده ودو كمت انا زفقركم نحد حدكم كتفقروا سلاز بلنا اغزابير املاك استمسكن يكون من قحنا نمنت اي يطقمنا نكبر املاخن مسغانون تدالينا دو زبل حيلي نقبللو سلاز كون بقال املاخ امنتنا نافتشنا بصلوت نغويتا اندادلنا دصنعنا سلاز كون زين كلتا حساب كاين رسعن دغاغمنا نفسنا خنا ذكرن فتو اغزابير املاك استمسكن يكون لنفسنا نمرمر نلبنا كل ساعة نمرمر كل ساعة نفتشو زي حساب أملاخ داويتون انت هيبل مقبار فقادك مهارن مقبار فقادك جن قدمت قبري انت يتقدل لله برقص أب أمنت الله خدو برقص يسوس مسيح الله دو برقص أنا مسيح يسوس الله خدو زبل نلبنا خن مرمر اتمقد بعلو خريئنا تقنع زخونه مقد خمرحنا مس منفس قدوس يهن مهن مبال دما زي قارس له خلتي اندي فلالين قال املاخن صلوتن قال املاخن صلوتن اب هلونا املاح
دእتونا ስለዝኾነ ክብርና ኣምላኽ ይኹን ኢየሱስ ክርስቶስ ጎይታን ኣምላኽ እዩ ኣብዚ እዋን ቀሊል ግዜ ይኮነን ሓልፎ ዘለና ግዜ እቲ ፈተና ብዙሕ እዩ ደው ዘብለና ግን ጎይታ ምዃኑ ምሳና ስለደሎ ንእመን ስለዝኾንና ጥራሕ እዩ ክብሪ ኣምላኽ ደው ዘብለና ሓይሊ ካብኡ ስለ ንቕበል ንሎሚ ሓደ ቃል ከንብብ እሞ ክንጽሊ ኢና እግዚአብሔር ኣምላኽ ዝተመስገነ ይኹን ኩላህና መጽሓፍ ቅዱስ ቀዳማይ ዮሐንስ ምዕራፍ 4 ዘሎ ኣውፂና ክንርኢ ፈቱ ኢየሱስ ክርስቶስ ጎይታ እዩ ኣብ ፍቕዲ ሓደ ክጀሚረ ክንብባይ ኣቶም ፍቑራተይ ብዙሓት ነቢያት ሓሶት ናብ ዓለም መጺኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ ንመንፈስ ኣምላኽ በዚኹም ትፈልጥዎ ኢየሱስ ክርስቶስ ብስጋ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እዚ ከዓ እቲ ከም ዝመፅእ ሰሚዕኩሞ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ይብለና ንጸልይ ናይ ዘለዓለም ቅዱስ እግዚአብሔር ኣምላኽ ስለዚ ቃልካ ነመስግነካ ኣለና ፍቃድካ ኮይኑ እግዚአብሔር ኣቦ በዚ ሰዓት እዚ በዚ ቃል እዚ ክትዛረበና ናካ ሓሳብ ስለ ዝኾነ ንሕና ድማ ኣብዚ ሓሳብ እዚ ክንኣቱ ልብና ክነዳሉ መንፈስካ ክግዚአና ክቆፃፀረና ይሕሊፍና ንመንፈስ ቅዱስ ክንሰምዕ እግዚአብሔር ኣባ ግዜና ስኻ ክትከብረሉ ጽልይ ኣለሁ እስኻ ክትዛረበና ንሕና ድማ ድሰምዕ ልቢ ሒዝና ናብ ግብሪ ክንከይድ ክንስዕበካ ብሓቂ እምነትና ንሕለሉ ቃል ክኸውን ዝልውጥ ቃልካ ክልቅቕ ብጌታ በኢየሱስ ክርስቶስ ስም ጸለኹ እግዚአብሔር ኣምላኽ ሓይሊ ካባኻ እዩ እምነቱን ካባኻ እዩ ትድሰማዕናዮ ቃልካ እግዚአብሔር ኣባ ኣብ ልብና ዓቂርና ደጊምና ክብሪ ንዓኻ ክንህብ ብርግጽ ኢየሱስ ምሳይ ኣሎ ዝብል ትብዓት ሓይሊ ክንቅበል ጸጋ ክበዝሓልና ጸልይ ኣለኹ እግዚአብሔር ኣምላኽ ሰናይ ኢኻ እሞ ሰናይካ ሁሉ ንዓና ከም ትገብር ኣሚንና በዚ ሰዓት እዚ ቃልካ ይግዛአና ብጌታ በኢየሱስ ክርስቶስ ስም ተዛረብ ኣሜን ክብርና ኣምላኽ ይኹን ኣብዚ እዋን ብብዙሕ መገዲ ትምህርቲ ይዝርጋሕ ኣሎ ሳላ ሶሻል ሚድያ ሳላ ብዙሓት ቤተ ክርስቲያን ዝተኸፍታ ሳላ ብዙሓት መማህራን ዘለው ክርስቶስ ይስበኽ ኣሎ ኩላህና እዚ ድልየትና ግን ብርግጽ ብስም ኢየሱስ ክርስቶስ ዝመፀ ኩሉ ብስም ቤተ ክርስቲያን ኩሉ ናይ ክርስቶስ ሰዓቢ ድዩ ናይ ክርስቶስ ወተሃደር ድዩ ወይ ንክርስቶስ ዝገልጽ ድዩ ኢልናስ ክንምርምር መጽሓፍ ቅዱስ ይእዘዘና እዩ መጽሓፍ ቅዱስ ይእዘዘና እዩ ድሰማዕናዮ ዘበለ ኩሉ ክንቅበሎ ከይኮነስ ብርግጽ ምስቲ መጽሓፍ ቅዱስ ድሰማማዕ ድዩ ኢልና ክንምርምር ብርግጽ እዚ ፈቃድ ኣምላኽ ድዩ ኢልና ክንምርምር ሓደ ሰብ ኣብዚ ደው ኢሉ ክምህረና ከሎ ናቱ ክኸውን ይኽእል እዩ ናቱ ርድኢት ጥራሕ ክኸውን ይኽእል እዩ ግን ሓሳብ ኣምላኽ ብኡ ክግለጽ ፍቃድና እኳ እንተኾነ ድሌትና እኳ እንተኾነ እግዚአብሔር ግን ብርግጽ በቲ ሰብ ተዛሪብዎ ድዩ ኢልናስ ክንምርምሮን ይድለየና ነቲ ሰብ ከይኮነስ ነቲ ዝመፀና ቃል ምስ መጽሓፍ ቅዱስ ቁርብ ዝጋጮ እንድሕር ኮይኑ ከይንቕበሎ ወይ ድማ ብመጽሓፍ ቅዱስ መሰረት ክንምርምሮ ስልጣን ኣለና ስልጣን ሂብና መን መጽሓፍ ቅዱስ በዓሉ ምክንያቱም መጽሓፍ ቅዱስ ቃል ኣምላኽ ኢልና ዝኣመናዮ ስለ ዝኾነ ክብርን ኣምላኽ ይሁን ስለዚ ኣብዚ እዋን እዚ መንፈስ ዘበለ ኩሉ ካብ ኣምላኽ ከም ደይኮነ ክንርዳእ ሓደ ነገር ጎይታ ክዛረበና ደሊ መንፈስ ዘበለ ኩሉ ካብ ኣምላኽ ኣይኮነ ንምንታይ ካብ ተኽፉን ዝመጽእ መንፈስ ስለ ዘሎ ካብ ተኽፉ ጎይታ በዓሉ ዝነገረ እዩ ፀረ ክርስቶስ ዝኾነ መንፈስ ከም ደሎ ንሐዋርያት ዘመሃሮም ኣብዚ ዘመን እዚ እውን ዝሰርሕ ከም ዘሎ ክንኣምን ክንፈልጥ ክንከላኸል ንርእስና
ክንምርምር ስልጣን ተዋሂብና ስልጣን ንኻልኦት ከይኮነስ ስልጣን ነብስና ክንሕልዋ እታ ብደሙ ዝተዓደገት ነብስና ብርግጽ ናይ ዘለዓለም ህይወት ክትረክብ ምእንታን ዝኣመናዮ ኢየሱስ ክርስቶስ ካብኡ ከየውፅኣና ካብኡ ዘውፅኣና ቃል ከይከውን ካብኡ ዘውፅኣና ትንቢት ከይከውን ንርእስና ክንሕልዋ ሓላፍነት ኣለና ኣነ ንሓወይ ሓላፊ ንነብሱ ክኸውን ኣይክእልን ከይጠፍእ ግን እንዳረኣኽዎ ናብ ጥፍኣት መገዲ ከይድ ከሎ ከዘክሮ ክእለ ክከላኸለሉ ከይኮነስ ትኸዶ ዘለኻ መገዲ ቅኑዕ ኣይኮነን እሞኒ ምስ ጎይታን ምስ መጽሓፍ ቅዱስ እንድሰማማዕ ግብሪ ግበር ክብሎ ክምዕዶ ክእለ ግን ደው ከብሎ ኣይክእልኒ ሓላፍነት ናይ ነብስና ባዕላህና ኢና ክንወስድ ዘለና ክብርና ኣምላኽ ይኹን ናይ ሓሶት መሲሓን ኣለው ናይ ሓሶት ነቢያት ኣለው ናይ ሓሶት መማህራን ኣለው እዚ እንድሕር ፈሊጥና ኣይንስማዕ ማለት ኣይኮነን ግን ትንቢት ኣይትንዓቑ እንዲልና ቃል ኣምላኹን ኣይንንዕቕን ኢና ብስም ክርስቶስ ዝመፀ ክንሰምዖ ኣለና ብርግጽ ግን ብስም ክርስቶስ መፂኡ ናይ ክርስቶስ ተግባር ዝገልጽ ዘይኮነ እንድሕር ኮይኑ ብርግጽ ሰብ ካብ ክርስቶስ ድዩ ኣይኮነን ኢልናስ ክንምርምር መጽሓፍ ቅዱስ ከነንብብ ምስትሱ ተዛረቦ ማለት እዩ ቃል ኣምላኽ ተቂሱ እንድሕር እቲ ድመፀ ቃል ናይ እግዚኣብሔር ድዩ ኣይኮነን ኢልና ድማ ምስ መንፈስ ቅዱስ ይህን ክንብል እቲ ምሳና ዘሎ መንፈስ ቅዱስ ከም ዝምስክረልና ክንኣመን ክንክላልና ቅድም እምነት ኣብ እግዚኣብሔር እምነት ኣብ ክርስቶስ እምነት ኣብቲ ዘድሓንና ኣምላኽ ንልብና ርግፀኛ ተደይ ኮይና ዝሰማዕናዮ ኩሉ ክወስደና እዩ ማለት እዩ ብዙሓት መገዲ ኣሎ ጎይታ ኢየሱስ ክርስቶስን እንታይ ኢሉ ኣነ ሓቅን መገድን ህይወትን ኢለ ብደይ በኣይ ናብ ኣቦ ዝኸይድ የለን ናብ ኣቦ ዘብፅሓኩም የለን ኢሉ ዝተዛረበና ቃል እንድሕር ንፈልጥ ኮይና እንድሕር ንኣምን ኮይና እቲ ድመፀና ቃል እቲ ድመፀና ትንቢት ብርግጽ ናብ ክርስቶስ ደርእየና ድዩ ብርግጽ ንክርስቶስ ዝምህረና ድዩ ብርግጽ ናብቲ ቃል ኣምላኽ በዓሉ ክርስቶስ ዝነገረና ድወስደና ድዩ ኢልናስ ክንምርምሮ ስልጣን ጎይታ በዓሉ ይህብና ምክንያቱም እታ መገዲ ሓንቲ እያ እታ መስኮት ሓንቲ እያ እታ ኣፍ ደገ ሓንቲ እያ ኣብዚ ስእሊ እዚ ኣጋጣሚ እንዳረኣኽዎ ነረ እቲ ብርሃን ናብ ኣምላኽ ዝወስድ መገዲ ክትሪኦ ከለኹም ፀባብ እያ ናብ ኣምላኽ ትወስድ ሓንቲ መገዲ እያ ብዙሕ መገዲ ክወስደና ክእል እዩ ናብ ብዙሕ መገዲ ከይንኸይድ ንርእስና ክንሕንዋ እግዚኣብሔር ኣምላኽ ይደልየና እዩ ኢየሱስ ክርስቶስ ጎይታን ኣምላኽ እዩ ኣብዚ ደንበብናዮ ክፍሊ ብዙሕ ነገር ክንርኢ ንኽእል ኢና እታ መጀመርያ ዝበላ ብዙሓት መማህራንን ነቢያትን መማህራንን ነቢያትን ከመይ ዓይነት ነቢያትን መማህራንን ናይ ሓሶት ከም ዘለው ዘጠንቅቐና እዩ ኣቱም ፍቕራተይ ብዙሓት ነቢያት ሓሶት ናብ ዓለም ወፂኦም ኣሎ ክብል ከሎ እቲ ሰይጣን ኣብዚ ምድሪ ይገዝእ ከም ዘሎ ክንዝንግዖ ከም ዘይብልና ገለገለ ሰባት ሰይጣን የሎን ኢሎም ክዛረቡ ሰሚዕኩሞም ዶ ትፈልጡ እዞም ሰባት እዚኣቶም እግዚኣብሔርን የሎም ክብሉ ቀረባ እዮም እቲ ዝፈጠሮም ኣምላኽ የሎን ክብሉ እውን ቀረባ እዮም ሰይጣን ድማ ነዚ እዩ ዝደሊ የሎን ኢልካ ከሽክዓካ ደሊ ክፉ ነገር ክትገብር ከለኻ እውን ፍርሃት ኣምላኽ ኣብ ውሽጥኻ ኣይሓድርኒን ማለት እዩ ስለዚ ናይ ሓሶት ነቢያት ከም ዘለዎስ ክንፈልጥ ክንክእል ኣለና ብርግጽ ቃል ነቢያት ዳ ይበለና እምበረይ ናይ ሓሶት መማህራን እውን ከም ዘሎ ክንዝንግዕ የብልና ስለዚ እቶም መናፍስቲ ካብ ኣምላኽ ምዃኖምን ዘይምዃኖምን ክትፈልጡ ኣለኩም ማለት እዩ ክትፈልጡለኩም ኢየሱስ ክርስቶስ ዘይከብረሉ እንድሕር ኮይኑ ብዙሓት ሰባት ወላ ዝተኣከብዎ ቤተ ክርስቲያን ዝብል ስም ዘለዎ እኳ ይኹን እቲ ክብሪ ናይ ኣምላኽ እቲ ክብሪ ናይ ክርስቶስ ዘይግለጸሉ እንድሕር ኮይኑ ክብሪ ናይ ሰባት ጥራሕ ዝግለጸሉ እንድሕር ኮይኑ ብርግጽ ክንጠራጠር መሰልና ተጠራጢርና ደው ክንብል ግን ኣይኮነን ነረጋግጸሉ መገዲ ይብልና ነረጋግጸሉ መገዲ ቃል ኣምላኽ ተዛሪብና መርምሩ እዩ ዝብለና መርምሩ ከይነሽከ
ኢየሱስ ክርስቶስ ጎይታን አምላኽ ንመንፈስ አምላኽ በዚኹም ትፈልጥዎ ኢልና ኢየሱስ ክርስቶስ ብስጋ ከም ዝመፀ ዘይኣምን ዘበለ መንፈስ እዚ ሓንቲ መገዲ እያ ዘይኣምን ዘበለ መንፈስ ቀሊል እዩ ከተረጋግፀና ኢየሱስ ክርስቶስ ኣይመፀን እቲ መሲሕ ኣይመፀን ዝብል እንድሕር ኮይኑ ካብ አምላኽ ከም ዘይኮነ ዘየጠራጥር እዩ ማለት ኢየሱስ ክርስቶስ ንዓይን ዓኻትኩምን በጃ ሓሊፉ ህይወቱ ከፊሉ ህይወት ክህበና መይቱ ዝተንስአ አምላኽ ኢሉ ዝዛረብ እንድሕር ኮይኑ ግን ብርግጽ እዚ መንፈስ እዚ ካብ አምላኽ እዩ ዝብለና ዘሎ ቃል አምላኽ ከምቲ ኣብ ሮሜ 3 ዝተነገረና ኩሎም ሓጢኦም ክብሪ አምላኽ ሲኢኖም እዩ ዝብለና ዘሎ ወዲ ኩሎም ሓጢኦም ሰብ ዘበለ ኩሉ ሓጢያት ዘይተንከፉ የለን ሓጢያት ዘይተንከፉ የለን ሓጢያት የብለይን ዝብል ሰብ የለን እዩ ዝብለና እዚ ቃል አምላኽ ነዚ ሕግ እግዚአብሔር አምላኽ በሙሴ ዝሃቦም ድፍጽም ሰብ ስለ ዘይተረኸበ ግን አምላኽ ባዕሉ ክወርድ ግድን ኮይኑ አቀዲሙ በትንቢት ነጊርዎም ከም ዘድሕነና እቲ መሲሕ ክመጽእ ግን ብምንታይ መልክዕና ነቲ መሲሕ ንጽበየ ዝነበርና ዝብል ይትሕቱ አይሁዳውያን ክርስቶስ ብምንታይ መገዲ ይመጽእ ድብሉ ናቶም ድሰአልዎ ስእሊ ስለ ዝነበሮም ምናልባት አይተቀበሉን በትእዋን ክፈርድ ኢለ ይኮንኩን ሕጂ አይሁድ ዝኾነ ሰብ አይድሕንን ክብል አይደልን ኢየሱስ ክርስቶስ ስለይ መይቱ ተንሲኡ ኢሉ ዝኣምን ሰብ ደበለ ሁሉ ከም ዝድሕን ኩላህና ስለ ንፈልጥ ኢየሱስ ክርስቶስ ንአይሁድ ጥራሕ አይኮነን መጽኡ ንአሕዛቡን መጽኡ ንኹሉ ይድብለና ኩሎም ሓጢኦም ክብሪ አምላኽ ሲኢኖም ይዝብለና ተመሊስና ናብቲ ክብሪ አምላኽ ክንኣቱ እዩ ሓሳብ አምላኽ መደብ አምላኽ ክሳብ መዓሲ ድጽበየና ክሳብ ኩሎም ነዚ እምነት እዚ ይቅበሉ ክሳብ ኩሎም ነብሳት ዝቅበሉ እቶም ጊዜ ተዋሂቦም ዘይተጠቀሙሉ ፍርዲ ክጽበዮም እግዚአብሔር አምላኽ ዝተመስገነ ይኹን ስለዚ ጥዑይ ንብሎ ትምህርት ኣሎ ክፉእ ዝበለ መንፈስ ድማ ኣሎ ጥዑይ መንፈስ ኣሎ ክፉእ መንፈስ ኣሎ ካበይ ዝጀመረ እዩ ካብ ውድቀት ሰይጣን እቲ ናይ መዘምራን መራሒ ዝነበረ ዝበሃል ሰይጣን ምስ ወደቀ እቲ ክፍኣት ኦሬዲ ኣሎ ንአዳምን ንሔዋንን እግዚአብሔር አምላኽ ክፈጥሮም ከሎ ብደይ ሓጢያት እዮም ነሮም ብደይ ሓጢያት ሰይጣን ዳኣሽኪዕዎ መንበረ ስለዚ ብድሕሪ አዳምን ሔዋንን ዝተወልደ ዘበለ ኩሉ ብስጋ ሓጢያት የብለይን ክብል ኣይክእልን ማለት እዩ ኢየሱስ ክርስቶስ ጎይታ እዩ ስለዚ አማኒ ንርእሱ ክሕልዋ ሓላፍነት ኣለዎ ነቲ ዝሰምዖ ትምህርቲ ይኹን ትንቢት ብቃል አምላኽ ክርኢ ክፍትሾ ክምርምሮ እቲ ዝጠቅም ክወስድ እቲ ዘይጠቅም ድማ ክጉሕፎ መሰል ኣለዎ ስልጣን ኣለዎ ምክንያቱም ንነብሱ ሓላፍነት ዝወስድ እሱ ባዕሉ ስለ ዝኾነ ኢየሱስ ክርስቶስ ጎይታ እዩ ብዙሓት መስሓቲ ኣለዉ ስም አምላኽ እንዳፀውዑ ካብ መገዲ አምላኽ ዘውፅኡ ናይ ሓሶት መምህራትን ነቢያትን ኣለዉ እዩ ዝብለና ዘሎ ብቃል አምላኽ ዝጸንዐን ዝደልደነል ህይወት ተደይሃሊና ሸተት ክንብል ቀረባ ኢና ማለት ነዚ ኢና መዓልቲ መዓልቲ ምስ ቃል አምላኽ ግዜ ክንሕልፍ ነቲ ቃል አምላኽ ከነስተንትን ንኸነንብብ ጥራሕ ከይኮነስ ከነስተንትን ኣብ ግዜ ፈተና ንፃወረሉ ሓይሊ ክንቅበል ስለ ንኽእል ኣብ ህላውነት አምላኽ ምዃንና ንነብስና ርግፀኛ ክንከውን ድማ ምስ መንፈስ ቅዱስ ይህን ምሂን ንብለሉ ግዜ ፈሊና ጥራሕ ከይኮነስ ኩሉ ግዜ ንዑ ክንኣምኖ እቲ ሓላዊና ዘይድቅስ ዘይታኸስ ምዃኑ ክንፈልጥን ክንኣምን ናብኡ ክንቀርብ ናብኡ ክንጽጋዕ ናብኡ ክንቀርብ እዚ ግድን ኣድላይ ስለ ዝኾነ ደጋጊምና ደጋጊምና ቤተ ክርስቲያን ጥራሕ ኮነት ዝተዘክር ዘላ መንፈስ ቅዱስ ንልብናውን ይኩሕኩሓል መንፈስ ቅዱስ ንልብና ይኩሕኩሓል ኣስተቤልና እንድሕር ንሰምዑ ስለዚ ንነብስና ንሓሉ ሸተት ከይንብል ከይንወድቕ ኣብ መፃወድያ መስሓቲ ከይንኣቱ ኣብ ቀዳማይ ተሰሎንቄ ነዚ እዩ ዝብለና ትንቢት ኣይትንዓቁ ንኩሉ ተዓዘብዎ
نتسنى يسعبوه كاب كفو زبله كله رحاقو 4 نجاريو حصر بزبله تقريبا نادل تنبيت ايتنعقو كم تعنتو يزنجركم تنبيت زنبه زبله كله بريجج اي نغبرو قدم زي سب نحاسوت نبياتيو إلنا عند حجج قرنا يو أقدمنا نتسب بتنسمعوا وري طرح من ألبات إجابير بو قرو خزار بالناس دليو نقر ندحر حاليو كي حالفنا مالتي نسبات دمات زنادو نبي علو الناس يدحر يسعبنا ديكون نقر ديكون تنبي تقبلنا وندما نرسنا نهيوتنا دطف خيكون حلاوي زخوننا تحلاوي أبو وسطنا زلو منفس قدوس كم دخون آمين قويتا كم دخون آميننا مرقاقتي كابو خنقبلنا يقدني زمات تنبيت كله آمين لنا خنقبلو كم زي بلنا يقال أملاخ سنقرنا زلو الذين تتنبيت أيتن عقو بنشتي كزارب خيل እግዚአብሔር أملاخ بعابي سب كزارب خيل يصحف قدس بزح بتنبهته يبنا بزح نجر أرينا أب جزء أوريت نبزحات سبات እግዚአብሔር أملاخ بقالو يزاربهم زنبرة بنبيات قرو يزاربهم كم زنبرة دمت أملاخ حيزو دمت نبي يتنسألهم كم زنبرة مصحف قدس ينقرنا أب حدش كده نزلنا نحنا قنا بعلو يسوع كريستوس بمنفسه أبانا كحدر أي حافرد مساي كم دلو مساخا كم دلو دينا أمن ندعر كوينا እግዚአብሔር ከመይገሩ خزاربنا دا نسبات دينا نصبي وسيت مسانا زلو خزاربنا ونعدل نخلو لنا ويساي نهبو لنا እዚ ርግጸኛ ክንከውን ስለዘለና አይዛረብንም በሰብ ማለት አይኮን በሰብ ክዛረብ እግዚአብሔር አምላክ መገዱ ብዙህ እግዚአብሔር ግን ትዛረበና ደጽና አምላክ ኢየሱስ ክርስቶስ ጎይታዩ ስለዚህ ትንቢት አይተንዓቁ ንኹሉ ድማ ተዓዘብዎ ብለና ተዓዘብዎ ማለት መርምሩዎ ይፈትሽዎ በመንታይ በቃል አምላክ በመንታይ በጸሎት በመንታይ ፈቃድ አምላክ በመፍላጥ أبيت أملاخ عيتي ونا نبل ندحر كوينا كاب سبات ملختخ متصنايو بقدي برقص نت ملختي جن كن نعقو خيكونس كن ريو كن عزبو كن فتشو كن مرمرو إذا برقص كاب أملاخ ديو إذا برقص እግዚአብሔር ذهبنا قال ديو الناس كن ريو بويتا مقدي بناي تمقدي قال أملاخ نصلوت أيو أملاخ بحادة سبا يقبرني أيو أملاخ ببزو حاتيو نزي حبرت تخيل لنا يسوس كريستوس قويتايو نزي حبرت بحبار كوينا نقويتا خنصبي ذهبنا عدلي نحد حدكم تمهارو نحد حدكم تسأل يزبلنا أما صحاف قدوس بزح جزين حد حدكم يلو منادا بحدش كدان تصحيف لنا نركبينا يتحدنا التبل እግዚአብሔር أملاخ ስለዝተልዩ يتحدنا الدم أسوز استخلا بفقر استخلا قويتا بعلو دو زبلا ስለደሆነ ትእዛዝ أملاخ زنبره زحدثنا ኢየሱስ ክርስቶስ قويتا يتأب قدم زنبره فقر أملاخ أمسكال بعلو زرعينا زقلت فقري أباينا بخاتكم إنك تحدر سلازدلي ودو أباينا بخاتكم إنك تحدر سلازدلي الفقري اندحر حاليهم نبلنا الفقر أملاخ اندحر حاليهم أنا أباهم السخم دما أبايا لهم يسوع كريستوس قويتاي كم تأنا زفكركم نحد حلكم كتفاقروا إذا فقري إذا تأزاز زيا أب أوريتون زنبرت تأزازيا كم بحدش تا يسوع كريستوس دقيمو نجير النمبر حواريات تقبلهم كسبابنا دما بزحلو نحنا ونزحدري كنم محالفينا تصوعنا نحنا يكوننا ناب أملاخ مسينا نحنا يكوننا ناب قويتا خيرنا يمثلنا أنا ناب قويتا سلز أتخذ يمثلني نجر جن قويتا بعلو سلز أوعنا قويتا بعلو سلز حارينا سلز مرتنا أبلبنا أمنت كتكل بعلو بمنفس سلز تنكفنا سلز تزاربنا تقال لسمعنا يا دما رتعل بنا متيا ناب أمنت زاتنا ناب أمنت كريستوس زاتنا قويتا فقري ده وسد سلام زبنا يسوع ده وسد سلام ده وسد حقوس كنزمر كلنا عنتي كنتات كيرعانا فتصم سلام زبنا يسوع كريستوس طرح كم زخونا بلبين ده تسمعني يد زمرنا
ምስ መዘመራን ኮይኑ ጎይታ ይባረክ ምክንያቱም ኩነታት ብዘይ ገድስ ልዕለ ኩነታት ዝኾነ ኣምላኽ ምሳይ ኣሎ ዝብል እምነት እንታልያትኩም ሲ ንርእስኹም ፈትሹ ንርእስኹም መርምሩ ቀሊል ትመስል ትእዛዝ ክትከውን ትኽእል እያ ግን ህይወትና ክንዕቅበላ ኣብ ጎይታ ደው ተብለና ሓይሊ ትህበና ቃል ስለ ዝኾነት ክብርና ኣምላኽ ይኹን እግዚአብሔር ኣምላኽ ይዛረብ ኩሉ ሰዓት ይዛረብ ገለገለ ሰባት ሰንበት ጥራሕ ቤተ ክርስቲያን ከምቲ ባህል ገርና ድወሰድናዮ ስለ ዝኾነ ኣብ ኦርቶዶክስ ቤተ ክርስቲያን ትደምቕ መዓስያ ሰንበት ጻዕዳ ክዳን ተኸዲደን ኣዴታትና ቤተ ክርስቲያን ብለይቲ እን ዝኸዳ ክሳብ ሰዓት 9 ውፀኒሐን ተመሊሰን መጻ እዚ ከይተፈለጠና ከም ባህል ገርና ዝወሰድናዮ ኣሎ ኣብቲ ዕረፍትና ድጥዕመና ድማ ኣብ ሰሙን ሓንሳብ ንኣምላኽ ንኽብረሉ እዚ ናይ ሕብረት ግዜ ድማ ከም ዘለና ንፈልጥ ኢና ናይ እግዚአብሔር ሓሳብ ግን እዚ ይኮነን ቃል ኣምላኽ ሰንበት ጥራሕ ሓንቲ ሰዓት ደይትመል ንፍርቂ ሰዓት ሰሚዐ ንኽኸይድ ኣይኮንኩን ክመጽእ ዘለኒ እግዚአብሔር ክዛረበኒ ብርግጽ ኣብቲ ሕብረት መምጻእ ኣድላይ ምዃኑ ናይ ጎይታ ትእዛዝ ምዃኑ ዳ ይእመን እምበረይ ቃል ኣምላኽ ግን መዓልታዊ ንእግዚአብሔር ንፈልጠሉ ዝተዋሃበና ሓይሊ ዝተዋሃበና ሓቂ ቃል ኣምላኽ ከነንብብ ኩሉ ግዜ እግዚአብሔር ኣምላኽ ይደልየና እዩ ኣብቲ ህላውነቱ ይወስደና ስለ ዝኾነ ቃል ኣምላኽ ከነስተንትን ተኣዚዝና ኢና ከነስተንትን ምስትንታን ማለት ድማ ምስ ሰባት ምዝርራብ ጥራሕ ኣይኮነን ምስትንታን ማለት ምስ መንፈስ ቅዱስ ኮንካስ ነቲ ቃል ኣምላኽ ደጋጊምካ ምምርማር ደጋጊምካ ምስትውዓል ማለት ከተነብብ ከለኻ ብዙሕ ተሓልፎ ነገር ኣሎ ከተስተንትን ከለኻ ግን እቲ ውሽጥኻ ዝዓቆርካዮ ቃል ይድወፅእ ህይወት እዩ ዝህበካ ብርግጽ ባዚ ቃል ኣምላኽ ከም ዝብለኒ ኣሎ ዝብል ምርሒት ክትቀበል እዩ ዝገብረካ ናብ ጸሎት ይወስደካ ጸሎት ድማ ንእግዚአብሔር ምስጋና ንእግዚአብሔር ክብሪ ክትብ እዩ ዝገብረካ ንእግዚአብሔር ክብሪ ክትብ ይገብረካ ስለዚ አይና ዓሹ ሰንበት ጥራሕ ኣይኮነን እግዚአብሔር ብቃሉ ክዛረበና ድመጽ ኩሉ ግዜ እግዚአብሔር እሙን ከም ዝኾነ ነቲ ቃሉ እንድሕር ንኣምን ኮይና ኣብቲ ቃሉ ክንደልዮ ሓላፍነት ኣለና ንምንታይ እታ ዝደሓነት ነብስና ክንዕቅባ ኣባና ጥራሕ ደው ከይብል ድማ እቲ ንሕና ዝረኸብናዮ ምድሓን ካልኦትን ክቕበሉ ምእንታን ፍረ ጽድቂ መሊኩም እንዲ ዝብለና እታ ፍረ ጽድቂ እንታይ እቲ ኣነ ዝረኸብክዎ ንኻልኦት ከማቕል እቲ ኣነ ዝረኸብክዎ ምድሓን ካልኦትን ክረኽብዎ ድሌታ ውሽጠይ ዓቢ ማለት ድሌታ ውሽጠይ ይህልወኒ እግዚአብሔር ኣምላኽ ሰናይ ነዚ እዩ ዝደልየና ኣብቲ ሕብረት ክንጸንዕ ጥራሕ ከይኮነስ ንሕና ጸኒዕና ንኻልኦትን ምጽናዕ ክንከውን ኢየሱስ ክርስቶስ ጎይታ እዩ ነቲ ሓቂ ከነስተንትኑ ነቲ ሓቂ ኣብ ህይወትና ክንዛረቡ ጥራሕ ከይኮነስ ኣብ ግብር ክንቀይሮ ኢየሱስ ክርስቶስ ኣብዚ ምድሪ ክመጽእ ከሎ ሓድሽ ነገር ሒዙ ይመጽእ እቲ ዝነበረ ነገር ንኣዳምን ሔዋንን ዝተዋሃበ ነገር እሞ ብሰይጣን ዝሰኣንዎ መሊሱ ክሕድስ ይመጽእ እታ ዝነበረት ፍቕሪ ብግብሪ ገሊጽዋ ንሐዋርያት ብቃል ነጊርዎም ብግብሪ ርእይዎም እቲ ሳቶም ዝኣመንዎ ኢየሱስ ክርስቶስ ድማ ንኻልኦት በረኸት ኮይኖም ትርፊ ኮይኖም ዓቂቦም መሓሊፎም ኣባቶም ድማ ደዋ ያበልዋ ንብዙሓት ድማ ምድሓን ኮይኖም እዛ ሓድሪ እዚኣ ተቐቢልና ኢና ክንጸንዕ እዩ ዝደልየና እግዚአብሔር ኣምላኽ ክንጸንዕ ብምንታይ ብቃል ኣምላኽን ብጸሎት እቲ ንሕና ንጸንዖ እምነት ንኻልኦት በረኸት ስለ ዝኸውን እቲ ንሕና ዝተባረኽናዮ በረኸት ክወጽሞ ንኻልኦት ንብዙሕ በረኸት ክኸውን እታ ፍረ ጽድቂ ኣብ ውሽጥና ክትሰርሕ እዛ እምነት እዚኣ ክትዓቢ ስለ ዘለዋ እግዚአብሔር ኣምላኽ ዝተመስገነ ይኹን ስለዚ ትንቢት ይምርመር እዩ ኣሜን ስለ ዘይበልና ዘምልጠና ትንቢት የለን ግን መርሚርና ኣሜንና ብቃል ኣምላኽ ኣረጋጊጽና ምስ መንፈስ ቅዱስ ድሰማማዕ ትንቢት እንድሕር ኮይኑ ኣሜን ክንብል
ክንቅበሎ እግዚአብሔር ድማ ነቲ ትንቢት ክፍጽሞ ናቱ ስራሕ ናቲ እናታትኩም ጥራሕ አይኮን ክንዕቆ ይኮነን ክንምርምሮ ጎይታ ዝዛረበና ዘሎ ጽቡቕ ምርዳእ ክህልወና እግዚአብሔር አምላኽ ይደሊ ወርቅ ዝመስል ነገር ሁሉ ወርቅ ይኮነን ዘብለጭሊ ዘበለ ሁሉ ወርቅ ኢልና ሳይንቀበሉን ኢና ቅድመ ምግዛእና ወርቅ ምዃኑ ዘረጋግጸልና በዓልሙ ያለው ማለት እዩ ወሲድና ከነፈትሸሉ ኣብ ሓዊ ከእትዎ ኣለዎ ወዶ ክምርመር ኣለዎ ንዓይ ንዓኻትኩም ዝተዋህበና ድማ ሓዊ ኣሎ ቃል ኣምላኽ እዩ ቅድም ጎይናስ ናብ ቃል ኣምላኽ ክንከይድ ብርግጽ ከነንብቦ ምስ መንፈስ ቅዱስ ይህን ክንብል ነረጋግጸሉ ሓዊ ኣለና ሓዊ መንፈስ ቅዱስ ኢየሱስ ክርስቶስ ጎይታ እዩ ስለዚ ኩሉ ግዜ መጽሐፍ ቅዱስ ከነንብብ መጽሐፍ ቅዱስ ከነንብብ ኣድላይ እዩ ምስ እግዚአብሔር ድማ ግዜ ክነሕልፍ ምስቲ መንፈሱ ግዜ ክነሕልፍ እቲ ውግእ ኣብ ውግእና ዘለና ኣሕዋቴ ውግእ ክንብል ከለና ከምዚ ሕጂ ንሪኦ ዘለና ናይ ከበድቲ መሳርሒ ዝትኮስ ዘሎ ከምኡ ይኮነን ድብለኩም ዘሎ ናይ መናፍስቲ ውግእ ናይ እግዚአብሔር መንፈስ በአያን በአኻትኩም እንሰርሕ ኣሎ ክንድቲ ዝኣመናዩ ክንድቲ ዝኣመናዩ ይሰርሕ ጸላድ ማስቕ አይብልኒ ቁርብ ስጉምቲ ክንወስድ ከለና እሱን ድማ ሓይሉ ወሲኹ ይመጽእ ሓይሉ ወሲኹ ይመጽእ ግን ሓደ ነገር ኣለና ቃል ኣምላኽ ደረጋግጸና እቲ ኣባኹም ዘሎ ካብቲ ኣብ ጸላኢ ዘሎ ሓይሊ يحبي ብለና ቃል ኣምላኽ እዛ እምነት እዚኣ ከይንርስዓ እዛ እምነት እዚኣ ከይንዝንጋዓዩ ቃል ኣምላኽ ግድን ከተመሊስና ክንሪኦ ግድን ኣብ ውሽጥና ክነስተንትኖ ግድን ምስ ቃል ኣምላኽ ደው ክንብል እምነትና ክንሕዝ ዘለና ከይነጠራጠር ኣብ ኣምላኽ ከይነጠራጠር ያዋት ብዙሕ ፈተና ክመፀና ክእል ኦፍ ኮርስ ካብ ፈተና ኣይወፃናን ኢየሱስ ክርስቶስን ካብዛ ዓለም እዚኣ ከተውፅኦም ኣይኮንኩን ዝፅሊ ዘለኹ ዝልምን ዘለኹ ኢሉ ግን ክትሕልዎም ኢለና ሓለዋ ኣምላኽ ኣለና ሓለዋ ኣምላኽ ኣለና ኢየሱስ ክርስቶስ ጎይታ እዩ ስለዚ መንፈስ ይምርመር እዩ ኣሽሻ ይትበልዎ ትንቢት ድማ ግን ክትነዕቁ ይኮንኩን ኢንከሬጅ ትገብር ነቢያት ኣለዉ ምክንያቱም እግዚአብሔር በብግዚኡ ነቢያት ተሰድድ እዩ ካብቶም ነቢያት ንላዕሊ ግን ኣብ ኢድና ደሓዝናዮ ቃል ኣምላኽ ኣለና ኣብ ልብና ዝዓቆርናዮ ቃል ኣምላኽ ኣለና ቅድም ኣብ ውሽጥና ዘሎ መንፈስ ቅዱስ እቲ ዝደሓናሉ መንፈስ ቅዱስ ዝተሓተምናሉ መንፈስ ቅዱስ ኣባና ከም ዘሎ ተደይ ኣሚንና ነቲ ቃል ተንበብናዮ ፊክሽን እዩ ክኸውን እቲ ድበለፀ ሓይሊ ኣባይ ኣሎ እቲ ድበለፀ ሓይሊ ኣባኹም ኣሎ ኣብዚ እምነት እዚ ጎይታ ክንኣቱ ደልየና ኢየሱስ ክርስቶስ ጎይታ እዩ ትንቢት መፂኡሎም ዘይኮነስ ነቢያት ደልዮም ዝጎዩ ብዙሓት ሰባት ጥራሕ ከይኮነስ ብዙሓት ነቢያቱን ከም ዘለዎ ንፈልጥ ኢና ሰይጣን በኣቶም ክጥቀም ከም ዝኽእል ተደይ ተጠራጢርና ክንጠፍእ ሰይጣን ብዙሕ መፃወድያ እዩ ዘዳሉ ብዙሕ መፃወድያ ብፍላጥ ይኹን ብዘይፍላጥ እዞም ነቢያት እዚኣቶም ክኹንን ኢለ ይኮንኩን ግን ብርግጽ ካብ ኣምላኽ ንሳቶም ሸተት ኢሎም ንኻልእ ሰባት እውን ሸተት ከየብሉ ጎይታ ክደግፎም እቲ ጸሎትን ኣብ ውሽጥና ዋላ እኳ እንተሃለወ ነቢይ ኣሎ ኢልና ጥራሕ ምጉያይና ግን ዘይጠቕመና ምዃኑስ ክንፈልጥ ቅድም ኣለና ልዕሊ እቲ ነቢይ ዝኾነ ኣምላኽ ምሳይ ኣሎ ቅድም ኢልና ክንሓስብ ብድሕሪኡ ናቶም ትንቢት ዋላ ተሰማዕና እውን ንኽንምርምር ኢና ዓድል ንረክብ እምበር ከምዚ መፀ ስቂልና ተቐቢልና ክንከይድ ኣይንኽእል ኢና ኣብ ቅድሜና መኣዲ ተቐሪብልና እንታይ ኢና ንገብር ቅድም ብዒንትና ኢና ንፍትሾ ምሽ ከይረኣና እንድሕር ንስጉዶ ኮይና ምግቢ መሲልናስ ስሚ ክንውሕጡን ስለ ንኽእል እግዚአብሔር እውን ዝብለና ዘሎ እዚ እዩ ነቲ ትንቢት ክትንዕቆ ኣይኮነን እግዚአብሔር ዝደልየካ ዘሎ ነቲ ትንቢት ግን ክትምርምሮ ስልጣን ከም ዘለካ ቅድም ፍለጥ ምክንያቱም ኣብ ዓለም ፀረ ክርስቶስ ዝኾነ መንፈስ
ببزح تبتينو خمزلو ببزح يسرح كمزلو يعاي خمزلو مفلاط نرأسو مكلا خلي مقدي معراي حدا مقدي يدي بكا وتهدر عقم صلاي وتدي فليتو كتكعيلو اي بقسني عقم صلاي خمزلو نحنا ممكن نفلت كنكلالنا صار كريستوس دخونه منفس تبتينو الله أبز عالم درو الله يلو مني تزاريبو بعلو يسوع كريستوس تزاريبو تلتش عن قلن عمد حليفون معاسي زترى كريستوس أبتي زأسر اللوبوتا أبتي حاوز ودق معاسي كريستوس تمليسوس سمتسخل كان يفرد جزء فتسخل كساب شو أنا نسخاتكم عندن دو إبنا منتنا خن بقال أملاخن بصلوتن كنصنع فقاد أملاخ أبي يسوس نسمع أستوعبناه نسعبه يتجمرن دمدامي عن إننا زخون يسوس كريستوس أموني سمو يبارك مصحف قدوس أبتي سرت أمنتنا تقبلنا يوم نمنتايو بملآت منفسي قدوس زتتصحفه ፍጹም ጌጋ ዘይብሉ ቃል አምላክ መሆኑ ስለዛ አመናይ በመንታይ ተጻይፉ በመርሒት መንፈስ ቅዱስ በፍጹም መርሒት መንፈስ ቅዱስ ፍጹም ጌጋ ዘይብሉ ቃል አምላክ መሆኑ ስለዛ አመና መጽሐፍ ቅዱስ ተቀበልና ይና አብተሰረት እምነትና نقوليتا مستقبلناس أب حبرت عندنا أتينا تحبرت دمانة تسرعات اللوا أب تسرعات قدام إذا جبرتوك الأملاخ قال إجزيابهير مصحف قدوس كم زخون إجزيابهير نعوخ نرقبلو نعوخ نريو زتوهبنا حوي زتوهبنا مجدي زقلص لنا زبرهلنا نبأ أملاخ الله ونزأتونا قال حق مخانو سلازا آمنا نز مسرت نز سرت أمنتنا قدام ايز غبرناي ስለዚህ እምነት መሰረቱ ኢየሱስ ክርስቶስ ስለይ ሜይቱ ተሲኡ በሞቱ አነ ህይወት ረኺበልና ዘአመናል ካበና ረኺብናይ ካብት ቃል አምላክ ካብት ሰማዕናይ ቃል አምላክ ተሳድማረት ዕልቢ ሂባትና እምነትን ግብርን ብዝምልከት ግን ለዓለዋይ ስልጣን ዘለዎ ቃል አምላክ እምነትን ግብርን እትንገብሮ ነገር ዘበለ ሁሉ ቃል አምላክ በዓል ስልጣን ከም ቃል አምላክ ንገብሮ ነገር ዘበለ ሁሉ ቅኑዕ ካብ ቃል አምላክ ንቃል አምላክ ዝቃወም ንቃል አምላክ ዝጻረር እንድሕር ኮይኑ ግን ካብ ጸረ ክርስቶስ ካብ አምላክ ወጻይ ከም ዝኾነ ነረጋግጸሉ ማለት እዩ ነዝር አመናዮ ቃል ድማ ንእዘዙ ወዶ ንእዘዙ ንምንታይና ንእዘዙ ቃል አምላክ ምዃኑ ስለዛ አመና እዛ እምነት እዚኣ ብርግጽ ኣብ ህይወትና ክትሰርሕ ክንኣምነ ክንክእል ካለና ማለት እዩ እግዚአብሔር አምላክ ተመስገን ይሁን ስለዚህ ንገብሮ ዘበለ ሁሉ ንክብረ አምላክ ክኸውን እቲ ንገብሮ ዘበለ ሁሉ ንክብረ አምላክ ክኸውን ጎይታ በዚ ዝገብሮ ዘለኹ ይሕጎስ ድዩ ኣይሕጎስን ድብል ሕቶ ኩሉ ግዜ ኣብ ትሕልናና ይመላለስ እዩ ብዙሓት መጽሓፍቲ ነዚ ቃል አምላክ ዘብርሁልና ጎይታ ይባረኮም ዝተንስኡ ጸሓፍቲ ኣለውና ብዙሕ ናይ ክርስትና መጽሓፍ እሱ ግን ካብ ቃል አምላክ ንላዕሊ ከይንሰርዖ ኣብ ትሕቲ ቃል አምላክ ኮይኑ ዝተጻሕፈ መብርሂ ከም ዝኾነ ኣብ ትሕቲ ቃል አምላክ ኮይኑ ዝተጻሕፈ ጽሑፍ ከም ዝኾነ ጥራሕ ኢና ገለ ሕርኽርኽ ዘብለና ነገር ካብቲ መጽሓፍ እንድሕር ረኺብና ንኣምኖ ዘለና እምነት ናበይ ክመርሓና ናብቲ ቃል አምላክ بقال أملاخ مسارات كنريو تداي كوينو بتصحف نقال أملاخ كعبلولوسي سلطان أين هبونينا تعابي بعل سلطان منيو مصحف قدوس كم زخونا خنأمن كنكلالنا أكلا كم زصحفو الناس نتصحف طرح ندابرهنا كي نخيد يحلونا مالتي كي تفلت أنا خبق على أملاخ ينوصل
يحلونا يسوع كريستوس قويتاي سلازي نقال أملاخ زقاوم زبلة صحف زبلة جيجايو مالك وين جيجا رديت يزوم يمسحفهم جيجا رديت يزوم يمسحفهم نخين قبله نرسنا خنحلو عدل نركب يسوع كريستوس قويتاي سلازي انت يخبل دلي مصحف قدوس بعال سلطان مصحف قدوس قبل كلخو انت مصحف ايكون كنت بدلخ اتو مصحف قدوس تصحيفنا دلو قال املاح لعل كله جزائنا تزامنايو امنت مسرته يسوع كريستوس ስለዝኾነ አብሉ ይሁን አብ ሐዲስ ኪዳን ተጻፈ ከያትም አብሉ ኪዳን ተጻፈ ጽሑፍ ትምጻት ናይ ክርስቶስ ገና ከይመጸኸሎ ሐዲስ ኪዳን ከየተጀመረ ከሎ ብዛዕባ ክርስቶስ ይገልጹ ከም ዝነበሩ ጽላሎት ክርስቶስ ከም ዝኾነ እቲ ትንቢታት ተጽሑፋት ኩሉ ዝዛረበና አብ ሐዲስ ኪዳን ንረኽቦ ድማ ኩሉ ናብ መን ይዘርኢ ናብ ኢየሱስ ክርስቶስ ይዘርኢ ናብ መን ይዘጠምት ናብ ኢየሱስ ክርስቶስ ይዘጠምት ነዚ ንፍልጥ እንድሕር ኮይና ገዛኢና ኢየሱስ ክርስቶስ ከም ዝኾነ ደይርኢ ጽሑፍ ደበለ ኩሉ አንጻር ክርስቶስ ከም ዝኾነ ክንፈልጥ ክንክእል ኣለና አብ ቀዳማ ዮሐንስ ነዚ ይዝብለና ታንቶ ይዘንበኩባ ንሕናውነታ አምላኽ አባና ዘላቶ ፍቅሪ አብ ካላይ ዛይዳላ አምላኽ አባና ዘላቶ ፍቅሪ ፈሊጥናን አሚናን አለና አምላኽ ፍቅሪው እቲ አብ ፍቅሪ ዝነብር ከዓ አብ አምላኽ ይነብር አምላኹን አቡ ይነብር ተን አምላኽ ዘፍቅሮ ንሓው ድማ የፍቅሮ አብዛ ያደለ ያደለሁ አምላኽ ኦሬዲ ፍቅሩ ገሊጽልና እቲ ዝነበረ ዘለዓለማዊ ዝነበረ ፍቅሩ በወዱ በኢየሱስ ክርስቶስ ገሊጽልና አነ ንስኻትኩም ተቀቢልና ዝደሐናላ ፍቅሪ አብ ልብና ሓዲራላ እዚያ እንድሕርና አምን ኮይናስ ነንሕድሕድና ክንፋቀር ትእዛዝ አምላኽ ከም ዝኾነት ዘብርሃልና ቃል እዩ ነንሕድሕድና ክንፋቀር የፍቅረካ ስለዝበልኩ ጥራሕታ ፍቅሪ ትግለጽ ማለት አይኮንን ግን ክትግለጽ ትድርኽኒያ ጃኬት እዚያ ከይውጻኩ ናይ ውሽጢ ካኔተራይ ከውጻ አይክእልን ወዶ አማዓልቲ ማዓልቲ አረጊት መንነትና እንዳቀረፍና حدش مننت كن لبس دقبرنا تبعات كن هلونا زقبر قال أملاخ أزيو كمتي أنا زفكركم ننحد حدكم كتفاقروا ننحد حدكم كتفاقروا إذا أمنت زي أخذ جزءنا كند من تاي تجزينا زبل أو وش تنحدتو خنقرب إذا أمنتنا خنحلوها زقبرنا قال أملاخ ويتنا عيدقف نعاهم يدقف قال لي لا يكونن فلتي سب كابرسون العلي نسبك فكر يكون سبعوي النتيجة كابرسون العلي نسبك فكر يكون أملاخ جن كابرسون العلي سلده فكر النايو أم مسكل ميتلنا نابون دحر نتأمت كوينا جن أنا نسخ من دين خيل عقم زي بلنا نجر أبون دحر نمركوز كوينا تزخ إلى الناقويتها مسانا جابير أملاخ تمسكني قويتها يخيل أنا أكلني دخومي سخاتكم دخومات كتكونوا تخدم أبتدخمكم جن حيل ذهبكم قويتا مساحكم كم دلوجن أيت التراتو لو ميك ألكان زي قد الصباح جن كتكلي يخلك كاي تزخل أملاخ مساحة سلزلو تزخل قويتا مساحة سلزلو مساي سلزلو يسوع كريستوس تمسجنا يخون واقع يخفليو of course فقري واقع زخفليو تعقست مهركة تحتنا مهركة بس احنا قري زخف لك إيش في ذا اللي خنبرنا إجزابير كتشكعه أي تخلني خانيس بلنا دلو عبد خامكم زي فرد أملاخ مسانا يدلو عبد خامنا زي فرد أملاخ كبرت عنا جنس دلون ديو نحنا دمعنا بوت راح نتأمت ناب أملاخ راح نتأمت
ጎይታ ይባረኩም ኩላህና ተሲና ክንጽልይና ሃሌሉያ አነ ሐቅን መገድን ህይወትኒ አነ ሐቅን መገድን ህይወትኒ ብዘይ በአይን ኣብ ኣቦ ዝኸይድ የልቦን ጎይታ ስለዚ ቃልካ ነመስግነካ ኣለና ብትብዓት ናባኻ ጥራሕ ዘጠምት ቃል ብሞትካ ህይወት ሂብካና ነዛ ህይወት ድማ ክንዕቅብ ቃልካ መዓልቲ መዓልቲ ተዘክረና ስለ ዘለኻ ኣብ ድኻምና ከይንወድቕ ተበርታዓና ስለ ዘለኻ ብትብዓት ደው ክንብል ንዓኻ ክንጸምእ ንዓኻ ክንደሊ መንፈስካ ኩሉ ሳዕ የዘክረና ስለ ዘሎ እግዚኣብሔር ኣባ ነመስግነካ ኣለና ከም ሰብ ድኹማት ኢና ወግ ንፈልጥ ኢና እግዚኣብሔር ኣምላኽ እቲ ስኻ ስለና ዝኸፈልካዮ ዋጋ ግን ከይንርስዖ ደጋጊምካ ተዘክረና ስለ ዘለኻ ከምቲ ስኻ ዘፍቀርካና ንሕና እውን ክንፋቐር ደጋጊምካ ትዛረበና ስለ ዘለኻ እቲ ንሕና ክንገብሮ ዘይንኽእል ፍቕሪ ግን እስኻ ምሳና ኾንካ ተኽእለና ምዃንካ ክንእመን ግን ተበርታዓና ስለ ዘለኻ ነመስግነካ ኣለና ንክብርኻ ደው ክንብል ንምስጋናኻ ደው ክንብል ንትጽውዓና እግዚኣብሔር ኣምላኽ ፈሊጥና ኣብቲ ቤትካ ደጽንዕ ሓይሊ ክንቅበል እግዚኣብሔር ኣምላኽ እቲ ብክርስቶስ ኢየሱስ ጥራሕ ዝርከብ ፍረ ጽድቂ ክንገብር ምሳና ኾንካ ስለ ትሰርሕ እግዚኣብሔር ኣምላኽ ነመስግነካ ኣለና ብሓቂ ንዓኻ ክንስዕብ ከምቲ ሐዋርያው ጳውሎስ ከምቲ ኣነ ንጎይታ ዝመስሎ ንዓይ ምሰሉ ኢሉ ተዛረቦ እግዚኣብሔር ኣምላኽ ንሰባት ክንመስል ከይኮነስ ብርግጽ ንኢየሱስ ክንመስል እምነትና ንዕቅበሉ ትኩል ቃል ኣብ መዓልቲ መዓልቲ ከነስተንትን እግዚኣብሔር ኣምላኽ ግዜ ዓዲግና ብቃልካ ግዜ ክንሕልፍ ምስ ቃልካ ይህን ምህን ክንበሃል ምስ መንፈስ ቅዱስ ክንጸንዕ ክንዘራርብ ዘድልየና ዘበለ ክንልምን ጥራሕ ከይኮነስ ካባኻ ድማ ክንቅበል ልብና እግዚኣብሔር ኣምላኽ ክትከፍቶ ምስትውዓልና ከተብርህ እግዚኣብሔር ኣምላኽ ከተግፍሕ ጽልይ ኣለኹ እግዚአብሔር አምላክ በረከትና ንርስና ጥራሕ ከይከውን ንኻልኡን ክወጽእ ወእግዚአብሔር አምላክ ባረኸና ጥራሕ ከይንብል እግዚአብሔር አባ ስኻ ግን በረከትና በአናገሩ ክወጽእ ትብዓት ክትበና እግዚአብሔር አምላክ ምፍላጥ ቃልካ መዓልቲ መዓልቲ ክበዝሓልና ጽልይ ኣለኹ ሕድር ነጽንዕ ወለዶ ክንከውን እግዚአብሔር አቦ ከምቶም ሐዋርያት ዋጋ ከፊሎም እግዚአብሔር አምላክ በብዙሕ ፈተና እምነቶም ዓቂቦም ዝሓለፉ ወእግዚአብሔር አባ በቅድሜና ደለው ሒደት ዓመታት ብሕጅ እግዚአብሔር አምላክ በፍላጥ ንዓኻ እንዳሰዓብና ንኸይድ ንዓኻ እንዳፈለጥና እግዚአብሔር አምላክ ጸኒዕና ቤትካ ደው ዘብል ጸጋ ክበዝሕ ነንሕድሕና ክንተሓቃቆፍ ነንሕድሕና ክንደጋገፍ ዘኽእል ፍቅሪ እግዚአብሔር አምላክ በአና ክወጽእ እግዚአብሔር አምላክ መንፈስካ ይደርኸና ባሪኽካና ኢኻ ሞነ መስግነካ ኣለና ተዛሪብካና ኢኻ ሞ እግዚአብሔር አምላክ ህይወትና ሙሉ እግዚአብሔር አባ ከይንርስዖ መዓልታዊ እግዚአብሔር አባ ንዓኻ ጥራሕ ክንጸምእ ካባኻ እግዚአብሔር አባ መንፈስካ ጥራሕ ክንጸምእ ህይወትና ንዕቅበሉ ቃልካ ክነስተንትን እግዚአብሔር አባ ክድግፈና ጽልይ ኣለኹ ተመስገን ስለነበረና ጊዜ ስለተደሃብካና ተኹል ቃል እግዚአብሔር አምላክ ነመስግነካ ኣለና ሓለዋኻ ይበዚሕልና እግዚአብሔር አባ ብርእስና ክንከይድ ብርእስና ክንዘዋወር ኣይንኽእልናን ከምቲ ንዝምሮ ዝነበርና እግዚአብሔር አባ ህይወት ዝሃብካና ንስኻ ኢኻ ትንፋስ ዝሃብካና ንስኻ ኢኻ በዚ ትንፋስ እዚ ድማ ንዓኻ ኣኽቢርና ክንሓልፍ
ጸጋኻ ይጉደለና መንፈስካ ይጉደለና እዚ ጽምዓት እዚ ኣብ ልብና ይተዓቆር ኣብ ልብና እንደ ዓበየ ይኺድ በጌታ በኢየሱስ ክርስቶስ ስም ነመስግነካ ኣለና ልዕል ነብለካ ኣለና ክብር ንህበካ ኣለና ንግዛእካ ኣለና ንእመነካ ኣለና እግዚአብሔር ኣምላኽ ከምቲ ስኻ ንቓልካ እሙን ዝኾንካ ኣብ እምነት ደው ዘብል ጸጋ ክበዝሓልና እንዳለመና እግዚአብሔር ኣምላኽ በጌታ በኢየሱስ ክርስቶስ ስም ተባረኽ ንብለካ እግዚአብሔር ኣምላኽ ይባረክኩም እግዚአብሔር ኣምላኽ ጸጋ ይብዝሓልኩም እግዚአብሔር ኣምላኽ ትድሃበኩም ፍቅሪ በኣኹም ይገለጽ እግዚአብሔር ኣምላኽ ትሰማዕኩም ቃል በግብሪ ይገለጽ እግዚአብሔር ኣምላኽ መንፈሱ ይብዝሓልኩም እግዚአብሔር ኣምላኽ ባሪኹኩም ሞን በረኸት ኩኑ ተባረኹ ምእታውኩም ይባረኽ ሙጻኩም ይባረኽ ብውድኩም ተባረኹ እግዚአብሔር ኣምላኽ ብዝህበኩም ጸጋ ዘበለ ኩሉ ንኻልኦት በረኸት ኩኑ ጊዜኹም ኩሉ ንእግዚአብሔር ኣኽቢርኩም ተሓልፉሉ ዘመን ይሃብኩም አሜን እግዚአብሔር አምላክ ይባረኩም ወዲና ለና